just want to start with apology. We just had a difficulty with the technical. Hajkhan Xavier Kanamlohoina. Thank you. Tsaniakum sana sla tsanahkum. I'm just going to start. Kanamlach ambibakh jumber. Dawit 145:3 it says Xavier Abiyu mo bmisgana yigubo. Ebetu zayta marmari iyu. Kab waladon walado gibrtatka yinudu. سلطان تكبر كون يوريو نخبرها جيت جرماها نمستنكر جرمتات كان جبرتات كان كستنكر إيه هاليلويا إكزابير عبيو هاليلويا نعوز مسلو يلن there is no one like him كم إكزابير زبالة يلن هاليلويا أب سماي أم مدري كم زبالة أملاخ يلن هاليلويا سماين مدرن زفترة هاليلويا يلن إكزابير نعخان دمسلك نبلوينا هاليلويا أبزلنا يا خوين الناس كإكزابير هوين قرب دقيقات نإكزابير كبري مسقانا خنوينا هاليلويا نزي سماين مدرن زفتر إكزابير كله أب تحتك وتتصور زلو هاليلويا اللوها إلنا خنا مسقنوينا هاليلويا أب هيوتنا مسانا اللوها يا إكزابير بمحرته بتأجوس لزملا لسنا زلوا إكزابير هوي we declare your existence كنبلوينا هاليلويا you do exist أبا كنبلوينا هاليلويا عبيد ما يخا إكزابير هوي زمسلك ها يلن قدوس إكزابير أملا oh هاليلويا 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 يسوع يلن إكزابير
የለን እግዚአብሔር አይትደክም አይትሕለም አእምሮኻ አይምርመርም እግዚአብሔር አይትደክም አይትደክም አይትሕለም አእምሮኻ አይምርመርም እግዚአብሔር ሃሌሉያ ፍሉይ ኢኻ እግዚአብሔር ፍሉይ ኢኻ አምላኸይ ፍሉይ ኢኻ እግዚአብሔር ፍሉይ ኢኻ አምላኸይ ፍሉይ ኢኻ እግዚአብሔር ፍሉይ ኢኻ አምላኸይ ዝመስለካ የለን እግዚአብሔር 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 ሃሌሉያ ዝመስለካ የለን ዝመስለካ መርማሪ ግዛትካ ወሰን ዘይብሉ ንቤትካ ዘይተመርማሪ ግዛትካ ወሰን ዘይብሉ ንቤትካ ዘይተመርማሪ ግዛትካ ወሰን ዘይብሉ መርማሪ ግዛትካ ወሰን ዘይብሉ ንቤትካ ዘይተመርማሪ ግዛትካ ወሰን ዘይብሉ ንቤትካ ዘይተመርማሪ ግዛትካ ወሰን ዘይብሉ ዝመስለካ የለን እግዚአብሔር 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 ዝመስለካ የለን እግዚአብሔር
እግዚአብሔር ዝመስለካ የለን እግዚአብሔር ዝመስለካ የለን እግዚአብሔር አይትደክም አይትህለን አእምሮኻ አይምርመር እግዚአብሔር አይትደክም አይትደክም አይትህለን መንገድኻ አይርከብም በሐሰት አይትደክም አይትደክም አይትህለን አእምሮኻ አይምርመር እግዚአብሔር አይትደክም አይትደክም አይትህለን መንገድኻ አይርከብም በሐሰት ብሉይ ይሁን እግዚአብሔር ብሉይ አምላክህ ብሉይ ይሁን እግዚአብሔር ብሉይ ይሁን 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 አምላክህ የለን እግዚአብሔር ዝመስለካ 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 የለን እግዚአብሔር ቅዱስ እግዚአብሔር አምላክ ዝመስለካ የለን እግዚአብሔር ዝመስለካ የለን እግዚአብሔር ዝመስለካ የለን እግዚአብሔር ይሁን ምስመልካ ኩሉ ብሆነልካ ኤልሻዳይ አምላክ ይኻስኻ ይሁን ምስመልካ ኩሉ ብሆነልካ ኤልሻዳይ አምላክ ይኻስኻ እንታይ ያለው ድዩ ዘይትምል ወስኻ ዓይነይ ያበራንዩ ዘይግዕዝ በስምካ ይሁን ምስመልካ ኩሉ ብሆነልካ ኤልሻዳይ አምላክ ይኻስኻ ይሁን ምስመልካ ኩሉ ብሆነልካ ኤልሻዳይ አምላክ ይኻስኻ እንታይ ያለው ዘይትምል ወስኻ ዓይነይ ያበራንዩ ዘይግዕዝ በስምካ ይሁን ምስመልካ ኩሉ ብሆነልካ ኤልሻዳይ አምላክ ይኻስኻ ይሁን ምስመልካ ኩሉ ብሆነልካ ኤልሻዳይ አምላክ ይኻስኻ
እግዚአብሔር እስከሎሚ አሎሃ ዝብል ሃሌሉያ አሎሃ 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 እግዚአብሔር አሎሃ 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 እግዚአብሔር አሎሃ ተለወጠን እግዚአብሔር አሎሃ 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 እግዚአብሔር አሎሃ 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 እግዚአብሔር አሎሃ ትማሪ ሕያዊሃ ሎምውን ሕያዊሃ ጽባሕውን ሕያዊሃ ዘለዓለም ሕያዊሃ ትማሪ ሕያዊሃ ሎምውን ሕያዊሃ ጽባሕውን ሕያዊሃ ዘለዓለም ሕያዊሃ ትማሪ ሕያዊሃ ሎምውን ሕያዊሃ ጽባሕውን ሕያዊሃ ዘለዓለም ሕያዊሃ ይትጋዓጋይ በበሊሰ ብከለካይ በበሊሰ ብድጋፈቃይ በበሊሰ አብሰለነይ ይትጋዓጋይ በበሊሰ ብከለካይ በበሊሰ ብድጋፈቃይ በበሊሰ አብሰለነይ ይትጋዓጋይ በበሊሰ ብከለካይ በበሊሰ ብድጋፈቃይ በበሊሰ አብሰለነይ ይትጋዓጋይ በበሊሰ ብከለካይ በበሊሰ ብድጋፈቃይ በበሊሰ ዘመናት ትትካል ዓመታት ከሓልፍ ብዓመታት ክትካል ዘመናት ከሓልፍ ብዘመናት ክትካል ዓመታት ከሓልፍ ብዓመታት ክትካል ዘመናት ከሓልፍ ብዘመናት ክትካል ዓመታት ከሓልፍ ብዓመታት ክትካል ከምቲ ቀደም ከምቲ ጥንቲ ኣለኻ ብዝባካ ወርቂ የብሉን እዩ የሱስ ዓመታት ከምቲ ቀደም ከምቲ ጥንቲ
Thank you.
ዝመስለካ የለኒ እግዚአብሔር ዝመስለካ የለኒ እግዚአብሔር ዝመስለካ የለኒ እግዚአብሔር አይትደክም አይትህለህ አእምሮኻ አይምርመር እግዚአብሔር አይትደክም አይትህለህ አምንድኻ አይርከብን በአሰራሰር አይትደክም አይትህለህ አእምሮኻ አይምርመር እግዚአብሔር አይትደክም አይትደክም አይትህለህ መንገድኻ አይርከብን በአሰላሰል ፍሉይ ኢኻ እግዚአብሔር ፍሉይ ኢኻ አምላኸይ ኧረ በይንኻ ፍሉይ ኢኻ እግዚአብሔር ፍሉይ ኢኻ አምላኸይ ፍሉይ በይኑ ሃሌሉያ ዝመስሎ ዝወዳደሮ የለን ከምኡ ዝበለ ኣምላኽ የለን ከምኡ ዝበለ ተፀጊዕናዮ ዘይገድፈና እግዚአብሔር የለን ብዕቤት ብምህረት ብፍቕሪ ዝወዳደሮ የለን ኦ ሃሌሉያ ሰይ መንፈስ ቅዱስ ልዕል ነብለካ መንፈስ ቅዱስ በይንኻ ልዕል በል ኢየሱስ በይንኻ ልዕል በል ቅዱስ እግዚአብሔር አምላክ ሃሌሉያ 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 እጅውን እግዚአብሔር እንደገና ክነምልኾ ኢና ሃሌሉያ ሃሌሉያ ኣብ ቃል ኣምላኽ 125 ዳዊት እንታይ ይብል እግዚአብሔር እቶም ብእግዚአብሔር ዝውከሉ ከምታ እቶም ብእግዚአብሔር ዝውከሉ ከምታ ዘይትናወፅ ንዘለዓለም እትነብር ከረን ጽዮን እዮም ኣብ ዙርያ ኢየሩሳሌም ኣኽራን ኣሎ እግዚአብሔር ከዓ ካብ ሕጂ ኩሉ ሳዕ ንዘለዓለም ብዙርያኡ ህዝቢ ይነብር ኣሎ ሃሌሉያ አሜን ሃሌሉያ ኣብ ዙርያና እግዚአብሔር ኣሎ ዩ ሃሌሉያ ምሳና ኣሎ ዩ ሃሌሉያ ንኸይንናወፅ ምሳና ኣሎ ዩ ሃሌሉያ ዝድግፈና ኣምላኽ ኣሎና ሃሌሉያ ሃሌሉያ يملكك بميل نفس يملكك بميل حي يملكك بقولتنا يملكك بميل لب يملكك بقولتنا يملكك بميل حي يملكك بقولتنا يملكك بميل لب يملكك بميل نفس يملكك بميل حيل يملكك بقولتنا يملكك بميل لب يملكك بميل نفس يملكك بميل حيل يملكك بقولتنا يملكك بميل لب يملكك بميل نفس يملكك بميل حيل يملكك بقولتنا يملكك يملكك قبل بكركو يملكك يملكك له يملكك قبل تركني يملكك
فاهنا بلدي أملكك قبل بكركو أملكك أملكك له أملكك قبل بكركي أملكك فاهنا بلدي أملكك قويتاي ንጉሰይኻ ነድንኮ ኣምላኸይኻ ጐይታዬ ንጉሰይኻ ነድንኮ ኣምላኸይኻ ጐይታዬ ንጉሰይኻ ነድንኮ ناتيها مقدسيها ناتيها رسيها ناتيها مهديها ناتيها يزبيها ناتيها مقدسيها ناتيها رسيها ناتيها يزبيها قويتا إنك يتعزلك تعمسيتون إنك يتعزلك تعمسنا إنك يتعزلك تعمسيتون إنك يتعزلك تعمسنا إنك يتعزلك تعمسيتون إنك سبالك قويتا إنك يتعزلك تعمسيتون إنك يتعزلك إنك يتعزلك تعمسيتون إنك يتعزلك إنك يتعزلك تعمسيتون تون إنك يتعزلك بعمتنا Abliska, I go sabli beyond.
بخلو من وينو من بس بزحلو زحقوسو عبليتكا عبليتكا سلام بيام بكا عبليتكا عبليتكا سلام بيام بكا عبليتكا عبوسا بيام بكا عبليتكا عبوسا بيام بكا عبليتكا سلام بيام بكا عبليتكا سلام بيام بكا زملك باهلوني غاليك عظيم سحاب الحسري بإلتا ملك أيوب زملك أمسكنك باهلوني غاليك أمسكنك أمسكنك باهلوني غاليك باهلوني زملك باهلوني باهلوني غاليك باهلوني غاليك باهلوني أمسكنك باهلوني أمسكنك باهلوني أزمرك باهلوني أزمرك باهلوني غاليك باهلوني باهلوني أشرب شبكة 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 باهلوني Amliska, salama biyam baka. Amliska, salama biyam. Amliska, agosa biyam baka. Amliska, agosa biyam baka. Amliska, salama biyam baka. Amliska, salama biyam baka. Hallelujah, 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 hallelujah. Kubarale, kubarale, kubarale. Ikasale, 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 ikasale.
سلام أملاك نخلكم يكون قدسان نقع نبيت እግዚአብሔር بسلام مصاهم تي زحلفه وان جمرناو ناي እግዚአብሔር ቃል ኢና ሎ ማዓንቲ ክንቅጽል መጽሐፍ ቅዱስኩም ሒስኩም ዘለኹም ኩልኹም ኣብ ኤመል እኽቲ ጳውሎስ ናብ ሰብ ኤፌሶን ምዕራፍ 5 ካብ ፍቕዲ 21 ጀሚረ ከንብቤሞ ኩላትና መጽሐፍ ቅዱስና ክንግንጽል ብሓደ ኮይና ሓተኩም ምናልባት ኣብ ገዛና ስለ ዘለና ኩላትና ኣብ ዘይጥዕም ኩነታት ክንብሉ ንኽእል ኢና ግን እንተና ኣቴንሽንና ናብ ሓዚ ክንስሕቦ ኣብ ቤተ ክርስቲያን ከም ዘለና ሓሲብኩም ኩልኹም መጽሐፍ ቅዱስኩም ክትግንጽሉ ናብ ምዕራፍ 5 ፍቕዲ 21 ኤፌሶን ሓደራ ይብለኩም ብሓደ ኮይና ከዓ ከነንብቦ ኢና እግዚአብሔር ይመስገን ካብ ፍቕዲ 15 ጀሚረ ከንብቦ እምበኣርሲ ቅንያቱ ክፉእ እዩ እሞ ግዜ ዓዲኩም ከም ለባማት እምበር ከም ዓሱ ዘይኮነ ከመይ ብጥንቃቐ ከም እትመላለሱ ተመልከቱ መንተዚ ትፍቃድ ጎይታ እንታይ ምዃኑ ኣስተውዕሉ እምበር ዓያሱ ኣይትኹኑ ዝርገት ኣለዎ እሞ ብወይኒ ኣይትስከሩ ግናኸ ብመዝሙርን ምስጋናን ብመንፈሳዊ ቅኔን ብልብኹም ንጎይታ እናተቐኒኹምሉን እናደረስኩምሉን ንሓድሕድኩም እናተዘራረብኩምን መንፈስ ይምላእኩም ናኻት ናአምላኽን ነቦን ስለ ሁሉ ነገር ብስም ጎይታና ኢየሱስ ክርስቶስ ኩሉ ሳዕና ኣመስግንኩሞ ንሓድሕድኩም ብፍርሃት ክርስቶስ እዙዛት ኩኑ
ከምቲ ክርስቶስ ርእሲ ማሕበሩ ዝኾነ ንሱ ንምድሓን ስግኡ ከዓ እዩ ሰብኣይ ከዓ ርእሲ ሰበይቱ እዩ እሞ ኣተን ኣንስቲ ከም ንጎይታ ጌርክን ንሰብኡትክን ተኣዘዘኦም ከምቲ እታ ማሕበር ንክርስቶስ እትእዘዞ ከምኡ ድማ ኣንስቲ ንሰብኡተን ብኩሉ ይተኣዘዘኦም ከምቲ እታ ማሕበር ንክርስቶስ እትእዘዞ ከምኡ ድማ ኣንስቲ ንሰብኡተን ብኩሉ ይተኣዘዘኦም ከምቲ ክርስቶስ ንማሕበሩ ዘፍቅራ ኣቱም ሰብኡት ኣንስትኹም ኣፍቅሩ ክርስቶስ በቃሉ ገይሩ ብምሕፃብ ማይ ምስ ኣፅርያ ምንቲ ክቅድሳ ርስሓት ወይስ ዕጣር ወይስ ገለ ነዚ ዝመስል ዘይብላ ብዘይ መንቅብ ቅድስትን ክብርትን ማሕበር ገይሩ ንዕኡ ምንቲ ከቁማ ኢሉ ርእሱ በጃኣ ሃበ ሰብኡት እውን ከምኡ ነተን ኣንስትኹም ከም ስጋኦም ገይሮም ከፍቅርወኒ ይግብኦም እዩ ሰብ ንስጋኡ ይምግቦን ይከናኸኖን እምበር ሓደ እኳ ዝጸልኦ የልቦን ኣካላት ስግኡ ስለ ዝኾና ክርስቶስ ከምኡ ገይሩ ንማሕበሩ ይከናኸና ኣሎ ስለዚ ሰብኣይ ኣቡኡን ኣዲኡን ሓዲጉ ምስ ሰበይቱ ይለግብ ክልቲኦምን ሓደ ስጋ እዮም ዝኾኑ እዚ ምስጢር እዚ ዓብዪ እዩ ኣነ ግና ብናይ ክርስቶስን ማሕበሩን እብሎ ኣለኹም ንስኻትኩምን ከምኡ ነፍሲ ወከፍ ነታ ሰበይቱ ከም ነፍሱ ገይሩ የፍቅራ እታ ሰበይቱን ንሰብኣያ ትፍርሃዮ ኣትሙሉድ እዚ ቁኑዕ እሞ ንወለድኹም ብጎይታ ተኣዘዝዎም ኣቦኻን ኣዴኻን ኣኽብር ጽቡቕ ክኾነልካ ኣብ ምድሪ እውን ዕድሜኻ ክነውሕ እዚ ተስፋ ዘለዎ ቀዳማይ ትእዛዝ እዩ ኣቱም ኣቦታት እውን ነቶም ውሉድኩም ብናይ ጎይታ ተግሳፅን ምዕዶን ደኣ ኣዕብይዎም እምበር ኣይተኾሪዎም ኣቱም ግዙኣት ነቶም ብስጋ ጎይተትኩምሲ ብፍርሃትን ብምንቅጥቃጥን ብገርህነት ልብኹም ከም ክንክርስቶስ ጌርኩም ተኣዘዝዎም ከም ግዙኣት ክርስቶስ ኮይንኩም ነቲ ፈቃድ ኣምላኽ ካብ ልቢ እትገብርዎ ዳ እምበር ንሰባህ ከም እተብሉ ብገጽ ርኤ ኣይኮነን ንሰብ ዘይኮነስ ከም ንጎይታ ጌርኩም ብፍታው ተገዝኡ ባርያ ኾነ ጭዋ ኾነ ነፍሲ ወከፍ ሰናይ ዝገበረ ካብ ጎይታ ከም ዝቕበሎ ፍለጡ ኣቱም ጎይተት እውን ከምኡ ግበሩሎም እቲ ጎይታኦምን ጎይታኹምን ኣብ ሰማይ ምህላው እሞ ኣብኡ ኣድልዎ ገጽ ከም ዘየልቦ ፈሊጥኩም ብፍርሃት ምፍርራህ ሕደጉ ክንጽሊና እግዚአብሔር ዘላለማዊ ኣቦና በዛ ድሕሪ ቀትሪ እዚኣ ድማ እግዚአብሔር ኣብ ቅድሚ ዙፋንካ መጺና ኣሎና ብኢየሱስ ክርስቶስ ሽም እግዚአብሔር ኣምላኺ ሎሚ ንስኻ ብመንፈስ ቅዱስካ ክትምህረና ክትዛረበና ነገርና ርእስና ኩለንተናና ኣሕሊፍና ንኣኻ ንህበካ ኣሎና እግዚአብሔር ዘላለማዊ ኣምላኺ እንሆ ይጽልይ ኣለኹ ንዓይኒ ባሪኻ ኣእምሮይ ሓሳባተይ ኩለንተናይ ንስኻ ክትእክቦን ክትጥርንፎን እሞ ወኣምላኽ ንስኻ ነዚ ቃላት ካዚ እግዚአብሔር ከም ዘለዎ ገይረ ከቕርቦ ምእንቲ ክኽእል ክትድግፈኒ ርእሰይ ኣሕሊፈ ንኣኻ ይህብ ኣለኹ ዝፈልጦ ዝበጻሕክዎ ጥራይ ዘይኮነስ እግዚአብሔር ኣምላኸይ ብመንፈስካ ሓቂ ዝኾነ ዘለኣለማዊ ትኹል ቃልካ ንኽዛረብ መንፈስካ ክትድግፈኒ ብኢየሱስ ክርስቶስ ሽም እጽልይ ኣለኹ ተዛሪብና እግዚአብሔር ኣምላኸይ ንህይወት ንለውጢ ዝኸውን ንሓድሕድና ከዓ እግዚአብሔር ንሰናይ ግብሪ ዝድርኽ ህያው ዝኾነ ቃል ምእንትን ክንዛረብሲ መንፈስካ እግዚአብሔር ሎሚ ክድግፈና ንጽልይ ኣለና ኪኖ ስርዓት ኪኖ ልምዲ እግዚአብሔር ዝኸይድ እግዚአብሔር ወይ ዘለዓለማዊ ልምምድ ምእንትን ክንገብርሲ ሎሚ እግዚአብሔር መንፈስካ ከሰኔና ንቃልካ ካብ ልብ ኩላትና ከሓትሞ ብኢየሱስ ክርስቶስ ሽም ንጽልይ ኣለና ሰሚዕና ነዚ ቃል እዚ እግዚአብሔር ሆይ ገበርቲ ቃል ምእንትን ክንከውን ክድርኸና ወኣምላኽ መሊስና ኢንስፓየር ክንከውን ሓይሊ ክንደሊ እግዚአብሔር በኢየሱስ ክርስቶስ ሽም ጽልይ ኣለኹ ኣነ ባሪኻ ይጽልይ ኣለኹ እግዚአብሔር ኣምላኺ ኣብ ምድላዋተይ ይመንኒ ኣብትናተይ ክእለት ኣይመንኒ ክእለትና እግዚአብሔር ሆይ ካብ ርእስና ገለ ከም ዘምጻና ወላ ሓንቲ ክንኣምን ክንሓስብ ኣይገኣለና እዩ ተጻሒፉ እዩ እሞ ንስኻ ዓቕምና ንስኻ ትሕዝቶና ንስኻ ኩለንተናና ኢኻ ሎሚ ኣብ ትሕቲ ዝፋን ቃልካ እግዚአብሔር ሆይ ትሕት ይብል ኣለኹ ንስኻ ተዛረበና ንስኻ ከዓ እግዚአብሔር ንዝቃልካ ኣብ ልብና ሕተሞ ኣእምሮና ናብ ዝተፈላለየ ነገር ዘሸፍት ዘበለ ሁሉ ናይቲ እኩይ ኣሰራርሓ ብጎይታ ብኢየሱስ ክርስቶስ ሽም ጸጥ ክብል ይጽልይ ኣለኹ ነዚ ቃልካ ከም ዘለዎ ምእንቲ ኸነተሓላልፎ ዙርያና ሁሉ እግዚአብሔር ክሃድእን ክጸጥ ክብልን ብኢየሱስ ክርስቶስ ሽም ንጽልይ ክብሪ ሁሉ ተጠቕሊሉ ንኣኻ ጥራይ ይኹን ኣሜን ኣሜን እግዚአብሔር ዝተመስገነ ይኹን ከምቲ ኣቐዲምና ዘንበብናዮ ናይ ኤፌሶን ትምህርትና ኣብ ምዕራፍ 5 ፍቕዲ 21 ዘሎ ሓሳብ ኣብ ዝሓለፈ ሰሙን ኢና ኣብ ዝሓለፈ ወርሒ 2 ወርሒ ቢሉ ዝኸውን ኢና ጀሚርናዮ ጸኒሕና ሎሚ ድማ ካብኡ ክንቅጽል ኢና ንድሕሪት ምናልባስ ቁሩብ ግዜ ወሲድና ስለ ዘለና ነዊሕ እዋን ከዓ ኸይድና ስለ ዘለና ምስ ኤፌሶን
نشتي دقائق ندحري تمليسنة نمهارو زلنا حساب ندحري كذكركم عليني إفسون أبكل التخفيلنا إنا خريو جميرنا زلنا كم معرف حدا كساع معرف سلسة زلوت بكريستوس زخلنا يوم مخان كنمهار مستنحنا دحريو خم معرف 4 كساع معرف شدشته أبزلو لما أنت معرف شدشته فقد 4 بيلنا خنبتصح كنفتنينا دما كساع معرف شدشته مودة أتازلو خال أي كفال دما تي بمخنيات بكريستوس مهلاونا تي أب كريستوس مخانا كنجبرو زلنا نجارات إنا النمهار جميرنا زلونا نايسنا ملكوت مهاران نزح حساب زين تايلو ممزجلت أو تقدماي كفال كم معرف حدق ساعة معرف سلسة زلو indicative سبلو نتي كاب معرف 4 ساعة معرف شدشة زلو دما imperative سبلو انتهي مالتيو أبنت أبزي تقاي حنت مايكروفون غير له ذا مايكروفون بزعبقة كزارب خيلي ذا مايكروفون زيا موجلحي دمتي كم زخونات ذا مايكروفون زيا دما أبقاس تزربة زبلة زربة نتدمتي أقوليها نبتوم سمعتي خبتح خم تخيل بزع ذا مايكروفون زيا خزارب يخيلي تبزع ذا مايكروفون زارب وزبلة كله زربة indicative سبحان indicate قبره ويد ما بزع بقى يملاخت على هو مالتي أمعرف حدق ساعة معرف سلسة دما نحنات بكريستوس يسوس زخنا يوزبله هلو انتاي كم زخنا يو مصحف قدوس كمهرنا زجمرن ويزر عينان مالتي نعور إنا مسود أنا جنب دحريو إمبراطيف زبحالالو خم معرف 4 جميروك ساعة معرف 6 زلو حساب دما بمخنيات إتي زخوينا زلنا بمخنيات إتمننتنا كم عينت نبرة إنا نبر أنت عينتها خيدا يخلونا زقبو من قدنا أنت يمثل أبتن إحنا أنا بحق إن نبرو نبرة من ملخات زتتصحف صحف يو مالتي أنا أبنتنا نحن كنت كم كوينا ذا مايكروفون مننا قليتنا أبزا مايكروفون زي أنت زي تزاربنا جن إذا مايكروفون كوينا توزر لا مخان ولا حنت تقمي يبلون إذا مايكروفون ندمت خطأقول احترا خوينا حادث أبتا مايكروفون تحقبرالو كزارب خيل الله مالتي سلازي تا مايكروفون كله سرحة زبالة كتسرح ما انتي مالتي نحن هذا ما بكريستوس دخلنا مخان له تبي كريستوس دخلنا مخان ندحرنا بحقي أبتي مدراوي هوتنا خمزلو ختكبر ترى خوينو كنبرو كنجمر كنكل علينا كنبرو مش جمرنا لك خمسة مايكروفون نتدمتنا أمبليفاي تجبرو كمود ما تبي كريستوس دخلنا مننت نتي نحن خنبرو نجمر أبتنا يمش أرشا كريستوساوي نابرا كم زنت أبارو يمتحف قدوس قال زات والنا مالتي سلازي برأسنا يكوننا ننبرو بخيلتنا يكوننا ننبرو بنايك زي أبهر تسجان ملكوتاوي دقفن تدقفنا إنا اتنابرا ننبرو زينا يتسجى نابرا يزبح الأملاخ استمسكنهم سلازي حلفة تمرتنا خم عرف حموشته فقد عسران حدن جميرنا خنزارب كلنا بزعبا نحد حدكم بفرحات كريستوس أزوزات كونو زبل حساب جميرنا تزاراريبنا لونيرنا أزوزات كونو زبل قال وتهدراو قال كم زخونه إذا أزوزات كونو زبل قال ما أوت هدراو بديسبليناوي أجابة بزتك أملو حدا أزازي حدا كأتا أزازي زلو سرعات زلو أكايدا خمس خنينار إنانيرنا من البات بزو حد سوات نزل كم ببو خلو بجيجا هردوه سلازخلو لو ما عند تاي مالت كم زي مخانو نيشتي كبره زحلف ما بريه ونيره سبأي سبيتين سبأت الجزء أيو إلو متحف قدوس مستزاربة نحد حدكم أزوزات كونو سلازبلة سبأي كأن سبيتي تعزز مالت أيكونن كومن تداخينو تبحلف استزاربنا له أرستي ملوه ترجمة كلوني انتهينا هنا زاربنا أولوس كم زي حجز جمبر كلكم فقد 10 حموش جميرو خزارب كله أنيات وقفوا كم زخنا تزاربوا نحد جزء عدينا خمي كم لبامات كم عاسو زي خنا خمي كم لبامات كن ملالس كم زلنا كم عد جميرون تايلو بمنفساوقني نحد حدكم استمهرون معدون مخوب مقبار ما منفسي ملاهم بويني أي تسكروا زخنات أسو زرقت علو إلو بمعد قدامي بحد حنا بمنفساوقني منفس قدوس زملؤ نابرا خنبر مسمع عده خلاي دما نجزي أبهر أملاخنا أن أمسكنا كل جزء بمسكنا خنبر مسمع عده سالساي زقمتو حساب نحد حدنا انت خنكوني أزوزات خنكوني نزل سالساي حساب ساقمت أيو نحد حدكم بفرحات كريستوس أزوزات كونوا مسبلة أتي معرف أو ويد ما تعرفت نجار معرف سلاسان أفقد إسرع حدن يعد أمه كم بحدش نزي نحد حدكم أزوزات كونوا زبل حساب بسلست استفل عليه من قدي كقلت أو جمر السمال الدماء تامالتيو نحد حدكم أزوزات كونوا تامالتيو سبيتي نسبع أنت تخون أزستي تخون مالتيو ولد ما نولدهم تايخونو أزوزات يخونو مالتي بتحدثنا خد ما سال سايتين إننا بارود ما نقويتهم أزوزات يخونو مالتي مبزحتنا وتدرنا يرنا خنكون نخلينا حلقة مرحبة أولونين تدعلون مرح جانتا وين مرح حيلي أزوزوي مرح حيلي
ንመራሓ በጠሎኒ ኣይ እዝዞኒ ወይ ድማ ግንጥልሽ ኣይሰርሕን እዩ ማለት ዝሓለፈ ከም ዝተዘራረብናሉ እዚ ኣብዚ ተጻሒፉ ዘሎ መሪሕነት ናይ ፖዚሽን ኦቶሪቲ እዩ ናይ ቦታ ስልጣን እዩ ኣምላኽ ንሰብኣይ ኣብ ቦታ ኣቐሚጥዎ ዘሎ ክመርሕ ምእንቲ ኢሉ እዩ ማለት ስለዚ ሰበይቲ ብምኽንያት እቲ ኣምላኽ ኣብ ቦታኡ ዘቐመጦ ሰብኣይ ክትእዘዞ ብፍርሃት ክርስቶስ ክትእዘዞ እዚ ሓላፍነት ናይ ሰበይቲ እዩ እምበር ንሓድሕዶም እዙዛት ንክኾኑ ኣይኮነን መጽሓፍ ቅዱስ ዝምር it's not mutual commitment ማለት it is one way obedience ማለት ካብ ታሕቲ ንላዕሊ ማለት እቲ ታሕተዋይ ነቲ ብላዕሊ ዘሎ ምእዛዝ እዩ ዘመልክት ማለት እዚ ድማ ብፍርሃት ክርስቶስ ከምቲ ንክርስቶስ ዝግባእ ጌርክን ስለ ዝብል እቲ ቃል ማለት the same thing ውሉድ ከዓ ንወለዶም እንታይ ይገብሩ እዙዛት ይኾኑ ወይ ድማ ውሉድ ንወለዶም ድማ እንታይ ይገብሩ ይግዝኡ ማለት ወለዲ ንወለዶም ውሉዶም ኣይእዘዙን እዮም ወለዲ ንወለዶም ኣይሰምዑን እዮም እቲ መስርዕ ከመይ ዝኸይድ ውሉድ ንወለዶም እዮም ዝግዝኡ ወይ ድማ ዝእዘዙ እቲ ሳልሳይ ባሮት ንጎይቶቶም ይእዘዙ ዳ እምበር ጎይቶት ንባሮት ኣይእዘዙን እዮም ስለዚ ንሓድሕድኩም እዙዛት ክኾኑ ክብል ከሎ ባሮትን ጎይቶትን ተኣዛዘዙ ንሓድሕድኩም ማለት ከምዚ ይኾነ መቸም ብባሮትን ብጎይታን ጽቡቕ ገይሩ ክርዳኣና ይኽእል እዩ ተዘይኮይኑ ባሮት ንጎይቶቶም ክእዘዝዎም ክጅምሩ እሞ እቲ ባርያ ምዃን ዝበሃል ነገር ፈጺሙ ትርጉም ዘይብሉ ምኾነ ነይሩ ማለት ስለዚ ነዚ ጽቡቕ ጌርና ከነስተውዕሎ ይግባአና እዩ እንታይ ኢና ንብል ዘለና መጽሓፍ ቅዱስ ከምቲ ዝቐመጦ ዝሓለፈም ጽቡቕ ጌርና ከም ዝቐመጥናዮ ሰበይቲ ንሰብኣያ እትእዘዞ ሰብኣያ እግዚአብሔር ኣብ ርእሲያ ዝቐመጦ ፖዚሽናል ኣውቶሪቲ ስለ ዘለዎ ወይ ድማ ናይ ቦታ ስልጣን ስለ ዘለዎ እዚ እግዚአብሔር ንሰብኣይ ዝሃቦ ናይ ፍጥረት ስርዓት እዩ እግዚአብሔር ብመለኮታዊ ፈቃዱ ዘቐመጦ ስርዓት ዳ እምበር ድሒሩ ዝመፀ ነገር ኣይኮነን ሰብኣይ ርእሲ ሰበይቱ እዩ ክበሃል እንከሎ ሰብኣይ ይሕመቕ ይንፋዕ ጽቡቕ ገይሩ ይምራሕ ኣይምራሕ እቲ እግዚአብሔር ዝሃቦ ሓላፍነት ይግበሮ ኣይግበሮ ኩሉ ግዜ ሰብኣይ ርእሲ ሰበይቱ ምዃኑ ኣይተርፎን ጽቡቕ ገይሩ ዝገብረሎ ሕማቕ ገይሩ ዝገብረሎ ኣብ ቦታ ስልጣኑ ዝርከባሎ ካብ ቦታ ስልጣኑ ዝወፅእ ሰብኣይ ኣሎ እንተ ኮይኑ ግን እግዚአብሔር ኩሉ ግዜ ነቲ ብናቱ መለኮታዊ ፈቃድ ዘቐመጦ ስልጣን ንዑ ጥራሕ እዩ እግዚአብሔር ዘመላኽት ንዑ ጥራሕ ከዓ እዩ ዝርኢን ዝፈልጥን ማለት እዩ ኣምላኽ መስክን ገሊኦም ሰባት ነዚ እግዚአብሔር ዝሃቦም ስልጣን አቢዩስ ክገብሮ ንርኢና እግዚአብሔር ቦታ ስልጣን ስለ ዝሃቦም አግሬሲቭሊ ክመርሑ ንርኢና ኣብ ልዕሊ ሰበይቶም ክጭቁኑ ኣብ ልዕሊ ሰበይቶም ብሓይሊ ክገዝኡ ንርኢና እዚ ከዓ ናይ እግዚአብሔር ፈቃድ ከም ዘይኮነ ሎማዓንቲ ጽቡቕ ጌርና ክንርኢና ገሊኦም ድማ ነቲ እግዚአብሔር ዝሃቦም ስልጣን ፈጺሞም ሸለል ብምባል ፓሲቭሊ ዝመርሑ ሰባት ኣለው ፈጺሞም ናብቲ ቦታ ስልጣኖም ዘይመጹ ሰባት ኣለው ሎሚ ንኽልቲኡ ኸነዓርቆይና እግዚአብሔር አግሬሲቭሊ ክትመርሕ ዘይኮነ እግዚአብሔር ኣብቲ ቦታ ስልጣን ኣቐሚጡካ ዘሎ እግዚአብሔር ከም ክርስቶስ ጌርና ክንመርሕ ምእንቲዩ ንሰብኡት ኣብ ቦታ ስልጣን ኣቐሚጡና ዘሎ ኣምላኽ ኣብቲ ቦታ ስልጣን ዘቐምጠና ዘሎ ድማ ነቦታ ስልጣንና ኩሉ ግዜ እንት ምስበርታዓና ሓዲግና ይኹን ከይድ ዘይኮነ ጸጋ ኸውን እንዳለመና በቲ እግዚአብሔር ዝሃበና ጸጋ ነቲ እግዚአብሔር ዝሃበና ስልጣን ኤክሰርሳይዝ ክንገብር ወይ ድማ ክንመርሕ እዩ እግዚአብሔር ኣቐሚጥና ዘሎ ስርዓት እግዚአብሔር ንሱ እዩ ከምኡ ኸኢና ክንነብር ዝግባአና ማለት እዩ ኣምላኽ ዝተመስገን ነዚ ኩን ወልሓንቲ ምኽንያት ክህልወና ኣይግባኦን እግዚአብሔር ካብ መጀመርታ ዝፈጠሮ ስርዓቱ እዚ እዩ መለኮታዊ ስርዓቱ እዚ እዩ ኣብ ዘፍጥረት ከም ንሪኦ ሰብኣይ መጀመርያ ብምፍጣሩ ሰብኣይ ርእሲ ሰበይቱ ምዃኑ መጽሓፍ ቅዱስ የመላኽተና ሰበይቲ ካብ ሰብኣይ ብምውሳዳ ሰብኣይ ርእሲ ሰበይቲ ምዃኑ የመላኽተና ሰበይቲ ናብ ሰብኣይ ብምምጻእ ሰብኣይ ርእሲ ሰበይቱ ምዃኑ የመላኽተና ሰብኣይ ንሰበይቲ ባዕሉ ሽም ስለ ዘውፅኣላ ሰብኣይ ርእሲ ሰበይቱ ምዃኑ መጽሓፍ ቅዱስ ይመርሓና ማለት እዚ ካብ መጀመርታ እዩ ከምኡ ነይሩ ካብ መጀመርታ ፍጥረት እዩ ከምኡ ገሊኦም ሰባት ኣብዚ ምዕራባዊ ዓለም ስለ ዘለና ናይ ፌሚኒስት ሙቭመንት ኣሎ ኣዝዩ ብዙሕ ድምፅን ደሃይን ዘለዎ ናይ ፌሚኒስት ሙቭመንት እዚ ናይ ፌሚኒስት ሙቭመንት ኣብ ደገ እኳ ድሓን እንታይ ከም ዝኾነ ጽቡቕ ጌርና ንፈልጦ ኢና ነንስቲ እቲ እግዚአብሔር ዝሃበን ስርዓት ክገብራ ዘይኮኑስ እቲ አንጻር እቲ ናይ እግዚአብሔር ስርዓት ዝምህር መጽሓፍ ቅዱስ ኣብ ምዕራፍ 4 ዘፍጥረት ክመራና ከሎ ዝሓለፈም ጠቂሰዮ ነይረ እንታይ እዩ ኢሉና ድሌትኪ ኣብ ምንታይ ክኸውን እዩ ኣብ ሰብኣይኪ ክኸውን እዩ ንሱ ድማ እንታይ ክገብረኪ እዩ ክገዝኣኪ እዩ ዝብል ቃል ንስኺ ንሰብኣይኪ ክገዝኣኪ ከም ዘለዎ ክደልዮ ኢኺ ማለት ዘይኮነ ንሰብኣይኪ ክትገዝእዮ ክደሊ ኢኺ ንሰብኣይኪ ናቱ ስልጣን ክትወስዲ ክደሊ ኢኺ ሰበይቲ ናይ ሰብኣይ ስልጣን ክትወስድ ምድላይ ናይ ውድቀት ፍረ እዩ ማለት ናይ እግዚአብሔር ስርዓት ኣይኮነን ኣብ ድሕሪ ውድቀት ዝኾነ ነገር እዩ ማለት
እዝም ስለ ዝኾነ ይኻዩ ሰብኣይ ብድሕሪኡ እንታይ ዝኾን abusive ዝኾን እቲ እግዚአብሔር ዝሃቦ ፖዚሽን ግን reinstated ዝኾን ሰበይቲ ሰብኣይ ክትከውን እዚ ቃል እዚ ተደጋጊሙ ከም ዘሎ ኣብ ናይ ቃየል ሓሳብ ክድገም ከሎ እንታይ ኢሉ ሓጢያት ኣብ ኣፍ ደገ ኮይና ትቃጾ ካላ ድሌታ ናባኻ እዩ ክብል ከሎ ሓጢያት ክትጎብጠካ ትደሊ ኣላ ማለት ንስኻ ግን ንዓ ሳብሚት ኣይትግበር ንሓጢያት ሳብሚት ኣይትግበር ማለት ሓጢያት ግን ክትገብረካ ትጽዕር ኣላ ሳብዲዩ ክትገብረካ ትጽዕር ኣላ ማለት ካብዚ ግን ኣይትፍቀደላ ኢሎ ንቃየል እግዚአብሔር the same ቃላት ብምጥቃም ድማ ሰበይቲ እንታይ ክትገብር ክደልያ ድሕራይ ድሕሪ ውድቀት ንሰብኣይ ክትገዝኦ ክትፍትንያ ሰብኣይ ድማ ነዚ ምግዛእ እዚ ስለ ዘይደሊ እግዚአብሔር ዝሃቦ ፖዚሽን ክትጥቀም ክትብል ብምንታይ ከክንዲ ከምቲ ክርስቶሳዊ ዝኾነ መንገዲ ብምንታይ ክገብሮ ክፍትን እዩ ብዓመፅ ክገብሮ ክፍትን እዩ ዘይጽቡቕ ከዓ ክኸውን ስለዚ እግዚአብሔር ዝሰርዖ ስርዓት እዩ ማለት ካልኣይ ኣብ ሓድሽ ኪዳን ከም ንሪኦ ኣብ ኩሉ ጽሑፋት ናይ ሓድሽ ኪዳን ኣብ ቆሎሴ 3:18 ቀዳማይ ጴጥሮስ 3 ቲቶስ 2:5 ቀዳማይ ጢሞቴዎስ 2 ንሁሉ ኣይከንብቦኔ ኣብ ኩሉ ዝጽሕፈት እዝን ተዳር ከይና ርኢናዮ ሰብኣይ ርእሲ ሰበይቲ ምዃኑ ጳውሎስ ኣብ ዝተፈላለየ መንገድታት ገሊጽዎ ንረክብ ጴጥሮስም እንኮላይ ማለት ኣብ ቀዳማይ ቆሮንቶስ ምዕራፍ 11 ግን ኤክስፕሊሲትሊ እግዚአብሔር ከምዚ ኢሉ ገሊጽዎ ኣሎ ርእሲ ሰበይቲ ሰብኣይ ርእሲ ሰብኣይ ክርስቶስ ርእሲ ክርስቶስ ከዓ እግዚአብሔር ወይ አምላኽ እዩ ኢሉ ገሊጽዎ ኣሎ ስለዚ እዚ undisputable ብሉ ዘምጽዓዱ ፈጺሙ ዘይጠራጥር ዘይባእስ ዘይከራኽር ሓቂ እዩ ሰብኣይ ርእሲ ሰበይቲ ምዃን ማለት ግርም ከምኡ እንተደኣ ኮይኑ ርእሲ ሰበይቲ ብምዃንካ ሓላፊ ብምዃንካ መራሒ ብምዃንካ ዝሓለፈ ብዛዕባ ሰበይቲ ክንዛረብ ከለና ብዙሕ ተዛሪብና ነርና ብዙሕ ኣዎንታዊ ፊድባክ ከዓ ረኺበ ኣዝዩ ከዓ ደስ ኢልኒ እቲ መብዛሕትኡ ፊድባክ ድማ ካብ ኣሓት እዩ ነይሩ ዘናሓት እንድሕሪ ነዚ ቃል ኣምላኽ ከም ዘለዎ ጽቡቕ ገይረን ተተቐቢለኖስ ክንደይ ደስ ክብል እዩ ኢለ ማለት ምክንያቱ ዝሓለፈ ክምህር ከለኹ ሰበይትን ሰብኣይ ትገዛኣዮ ኢለ ምሂረ ምስ ወዳእኹ ኩለና ንስትድሕር ደስ ኢልዎን ንእግዚአብሔር ዘለና ተኣዛዝነት እዩ ዘመልክት ሎም መዓንቲ ከዓ ንሰብኣይ በኣር ሰብኣይ ንሰበይትኻ ከመይ ጌርካ ከም እትእዝዛ ከርእየካ እየ ኣይኮናን ክንብሎም መዓንቲ ምክንያቱ መጽሓፍ ቅዱስ ብኣንጻሩ ክዛረብ ከሎም በኣር ሰብኣይ ከዓ ንሰበይቲ እንታይ ግበራ ኣዝዛ ግዝኣያ እንተተይዛ ኣዚዛ ድማ ከመይ ጌርካ ከም ትእዘዝ ከም ትገብራ ከርእየካ እየ ዝብል መጽሓፍ ቅዱስ የብልናን ናይ እግዚአብሔር ቃል ክዛረብ ከሎ ፈጺሙ ንሰብኣይ ገዛኢ ምዃኑ ኣይኮነን ዝነግሮ ሰብኣይ ንሰበይቱ ከመይ ጌሩ እንታይ ክገብራ ከም ዘለዎ እዩ ዝነግሮ ከፍቅራ ከም ዘለዎ እዩ ዝነግሮ ስለዚ ናይ ሰብኣይ ሓላፍነት ንሰበይቱ ክገዝኣ ዘይኮነሲ ንሰበይቱ ታክገብራይ ከፍቅራ እዩ ማለት እቲ ንሱ እግዚአብሔር ዝሃቦ ስልጣን ወይ ፖዚሽናል አውቶሪቲ ዝወስደሉ ወላ ሓደ የልሞን ወላ ሓደ ሰብኣይ ወስደሉ ምክንያቱ እግዚአብሔር ዝሃቦ ስልጣን ስለ ዝኾነ እቲ ግቡእ እንታይ እዩ ኣቦታ ስልጣን ስለ ዘለኻ መሪሕነት እግዚአብሔር ይቡካ ስለ ዘሎ ንዕኡ ጽቡቕ ጌርካ ትገብሮ ኣለኻ ዲኻ ኣይትገብሮን ኣለኻ እዩ ትሕቶ ኣዳም ኣብ ርእሲ ሰበይቱ ሰብኣይ ከም ዝኾነ መራሒ ከም ዝኾነ ኣቐዲመ ተዛሪበሎ ኣዳም ግን ሰበይቱ ከምቲ ዝግባእ ገይሩ መሪሕዋ ዶ ኣዳም ንፉዕ መራሒ ነይሩ ዶ እንተደኣ ኢልና ኣይፋሉ ኣዳም ፓሲቭ ሰብኣይ እዩ ዝነበረ ምክንያቱ ኣዳም ኣብ ጎኒ ሰበይቱ ደው ኢሉ ከሎ ሰይጣን መጺኡ ብተመን ኮይኑ ክዛረባ ክጅምር ከሎ ካብዛ ኦም እዚኣ ወይ ካብዛ ፍረ እዚኣስ እግዚአብሔር ዶ ብልዑ ኢሉኩም እዩ ኣይትብልዑ ኢሉኩም ድዩ ኢሉ ኮንቨርሴሽን ምስ ሰበይቱ ክጅምር ከሎ ጣልቃ ከኣቱ መሪሕነት ክወስድ ይግብኦ ነይሩ ማለት እቲ ዓንቶይ ዝበልክዎ ልሙስ ኣመራርሓ ማለት ድማ እዚዩ ሰበይቱ ናብ ሓደ ሓጢያት ገጻ እንዳኣተወትን ከላ ብኣፍ ደጋ ሓጢያት እንዳተቐጽወታ ከላ ስቕ ኢልካ ምርኣይ እዚ ፓሲቭ ሊደርሺፕ ይበሃል ነቲ ዝተዋሃበካ ሓላፍነት ዘይምትግባር ይበሃል ማለት እዝም ንዓኻ የሕትተካ እዩ ማለት ኣምላኽ ሰብኣይ ምስ ወደቐ ፓሲቭ ብምዃኑ ይሕለፍ ብምሕዳጉ ሰበይቱ ናብ ሓጢያት ንኽትወድቕ ይሕለፍ ብምሕዳጉ እግዚአብሔር ንኣዳም መጺኡ ይሓትዎ እምበር ንሄዋን ኣይኮነን ሓይትዋ ኣዳም ኣበይ ኣለኻ ካብታ ኣይትብላዕ ዝበልኩኻ ኦም በሊዕኻ ዲኻ ኢሉ ዳይሬክትሊ ክሓቶ ኢና ንርኢ እግዚአብሔር ዝሓተካ ንዓኻ ንሰብኣይ ስለ ዝኾነ ማለት ዝኾነ ከሎ ኻነ ዓይነት ምኽንያት ትርጉም የብሉን ኣዳም ከምቲ ኩልና ነመኻንዮ እዩ ኣመኻንዩ ክልተ ዓይነት ምኽንያት እዩ ኣመኻንዩ እንታይ ኢሉ እዛ ንስኻ ዝሃብካኒ ሰበይቲ ንሳ እንታይ ጌራትኒ ሃበትኒ ሞ እንታይ ገበርኳ ንኻ በላዕኩ ክልተ ነገር እዩ ኣኪዩ ዝገብር ዘሎ መጀመርያ ብዘይ ዛ ሰበይቲ ሰላም ነይረ ይብል ኣሎ ማለት ነታ ሰበይቲ እዩ ኣኪዩ ዝገብራ ዘሎ ማለት
بت حدا شنخو خا انتي زغبر زلو مسيكم نسخا تزيت هبن نير كازا سبيتي صبوق مخونكو نيريلو سلاذ بحانت قال نخلتيوم يزحرموم زلو نغزابيهرن نسبيتون يو زخصص زلو مات انا ريسبونسيبل اخنكون اذا بزعبا يكونن يو زبل زلو ادام مالت كابت حتاتنتو ግን አያምለጦን ታይሎ እግዚአብሔር ድምጺ ሰበይትኻ እንታይ ስለዝገበርካ ስለሰማዕኻ ካብታ ኣይትብላዕ ዝበልካ ኦምካ እንታይ ስለዝገበርካ ስለ ዝበላዕኻ it doesn't matter ከመይ ገይሩ ይኾይኑ ሰበይትኻ ዲያ ኮንቪንስ ገራትካ ዲያ ካልእ ዲያ ገራትካ it doesn't matter ሓላፍነትካ መዝንጋዕኻ ንሱ እዩ ተሓታቲ ዝገብረካ እዩ ኢልዎ ማለት ስለዚ ኣምላኽ አቦታ ስልጣን ስለዘቀመጠና ወይ ጽቡ ገርና ኢና ንመርሕ ዘለና ወይ መሪሕነትናን ሓላፍነትናን ድማ ዘንጊዕና አሎና ማለት ሎም ማዕንቲ ከመይ ገርና ኢና ባምቦና መሪሕነትና ንመጽ ከመይ ገርና ኢና ናብ ስፍራና ንምለስ ኢና ክንሪ ናብ መሪሕነት ስፍራና ንምለስ ንኻልእ ብምርኣይ ኣይኮነን መብዛሕትና መሪሕነትና ካብ አቦታትና ካብ ስድራና ወይ ድማ ካብቶም ኣብ ከባቢና ዘለው ብጾትና ኢና ንመሃሮ መጽሓፍ ቅዱስ ግን ከምኡ ክንገብር ኣይኮነን ዝምህረና ኤፌሶን ምዕራፍ 5:22 ክሳዕ 27 ዘሎ ሓሳብ ደጊመ ከምብወይ ከምቲ ክርስቶስ ንማሕበሩ ዘፍቀራ ኣቱም ሰብኡት ኣንስትኹም ኣፍቅሩ ክርስቶስ በቃሉ ገይሩ ብምሕጻብ ማይ ምስ ኣጽርያ ምእንቲ ቅድሳ ርስሓት ወይስ ዕጣር ወይስ ገለነ ዝመስል ዘይብላ ብዘይ መንቅብ ቅድስትን ክብርትን ማሕበር ገይሩ ንኡ ምእንቲ ኸቆማይሉ ርእሱ በጃአ ሃበ ስለዚ ኣምላኽ ጳውሎስ ንሰብኣይ ክብዕድ ከሎ እንታይ እዩ ዝብሎ ዘሎ ኣንስትኹም ኣፍቅሩ እዛ ኣንስትኹም ኣፍቅሩ ዝብል ቃል ግን ብቃል ወይ ብልሳን ወይ ዕምባባ ብምምጻእ ወይ ድማ ኣክሰስ ናብቲ ናትካ ክሬዲት ካርድ ብምሃብ ጥራይ ከም ዘይኮነ እዩ መጽሓፍ ቅዱስ ነግረና ዘሎ ኣይኮነን እንታይ ዝብል ዘሎ ርእስኻም በጃ ብምሃብ እዩ እቲ ኣልቲሜት ጎል ናይ ፍቅሪ ርእሲ በጃ ብምሃብ እዩ ክርስቶስ ከምኡ ገይሩ ስለዘፍቀረና ርእሲ በጃ ምሃብ እንታይ ማለት እዩ መስዋዕቲ ምግባር እንታይ ማለት እዩ ሳክሪፋይስ ምግባር እንታይ ማለት እዩ ተቃል ክንትርጉሞ እንተላፈቲና እንታይ እዩ ትርጉም ርእስኻ ኣዝዩ ኣገዳሲ ዝኾነ ነገር ኣሕሊፍካ ንጥቕሚ ካልኦት ምሃብ ማለት በጃ ምሃብ ማለት ህይወትካ ተዳ ኮይና ናትካ ተገድሰካ ካብ ህይወትካ ንላዕሊ ዝበልጥ ነገር ስለዘየለ ህይወትካ ኣክንዲ ብጽወትካ ኣሕሊፍካ ክትብ ከለኻ እዚ በጃ ምሃብ ይባሃል እዚ ግን ኣልቲሜት ናይ መወዳእታይ ሓደ ግዜኻ ክኾን ይኽእል ሓደ ግዜ ገንዘብካ ክኾን ይኽእል ሓደ ግዜ ንዓኻ ዝጥዕም ጽቡቕ ነገር ክኾን ይኽእል እዚ ሁሉ ነገራት ኣሕሊፍካ ክትብ ክጅምር ደርኣ ትኽእል ኣለኻ ኮይንካ ትስውኦ እንድሕር ኣለኻ ኮይንካ ኣክንዲ እቲ ካልኣይ ብጻይካ በጃ ትሕልፍ ኣለኻ ማለት ስለዚ ኣክንዲ ጥቕምኻ ጥቕሚ ካልኦት ትርኢ ተዳ ኮይንካ ግብረ መልሲ ከይተጸበኻ ከም ዘለዎ ኩለንተናኻ እንድሕር ትውፊ ኣለኻ ኮይንካ በጃ ትሕልፍ ትህብ ወይ ድማ ሳክሪፋይስ እትገብር ሰብ ኢኻ ማለት እዩ ስለዚ ጎይታ ከምህረና ከሎ እዚ ምህሮ እዚ ይምህርና ሮሜ ምዕራፍ 5:8 ተዳኒሕና ግና ከንሕና ገና ሓጣን ከሎና ክርስቶስ ኣብ ክንዳና ሞይቱ እሞ ኣምላኽ እታ ፍቅሩና ኣና በዚ የርኢ ኣሎ ፍቅሪ እንታይ ትግበር ያ ትርአ ያ ትጭበጥ ትርምሰስ ያ ማለት ፕራክቲካል ያ ማለት ዳስ ዋይ ጳውሎስ ንሰብ ተሰሎንቄ ክዛረብ ከሎ ከምዚ ኢሎ ጻዕሪ ፍቅርኩምን ኢሎ ፍቅሪ መቸም ኢሞሽንካ ሓፍ ምስበለ ዝግበር ነገራት ከም ዘይኾነ በዚ ኢና ንርኢ ኢሞሽንካ ሓፍ ምስበለ እትዛረቦ ዘረባ ሁሉ ጥዑም ዘረባይ ደስ ዘብል ዘረባይ ፍቅርን ኩሉ ግዜ ሳክሪፋይስ ያ ተሓትት ዋጋ ያ ተሓትት ማለት ሳክሪፋይስ እንዳገበርካ ዘሕመካ እኳ እንተኾነ ንብጻይካ ካብ ርእስኻ ኣብሊፅካ እንዳራእኻ መኻድዩ ማለት እምበኣር ንስትና መጽሓፍ ቅዱስ ከምዚ ጌርና ከነፍቅረን እዩ ዝሕብረና ማለት ከምቲ ክርስቶስ ንማሕበሩ ዘፍቀራ እሞ ርእሱ ከዓ በጃኣ እንታይ ዝገበረ ዝሃበ መቸም ምናልባት ኣብዚ ሎ መዓንት ተዝሓትት ነይረ እስኪ ንስኹም ተፍቅርዎ እንዶ በጃ ክሳዕ መሃብ ርእስኹም ምሕላፍ ክሳዕ ተሕልፉ ተፍቅርዎ እንዶ ኢለ ተዝሓትት ኣብ ጥቃይዳ ሎ መዓንት ዝተመርዓወ ሰብኡት የለዎና እምበር እወ ምኾነ ነይሩ መልስና ማለት ግንሲ ሕቶለኒ ባር ንሰበይትኻ ናይ ብሓቂ ክዛእ ርእስኻ ክሳዕ በጃ ትህብ እንድሕር ተፍቅራ ኮይንካ መለክዒኡ ሎሚ ኣለዎ ሊትመስ ቴስት ኣለዎ ቁርብተይ መለክዒ ኣለዎ ማለት ስኻ እንታይ ግዜኻ ትህባ ዶ ንሰበይትኻ ግዜ ትስውእ ዶ ዝበዝሐ ግዜኻ ኣብ ምንታይ ትሕልፎ
مسألو تحلفو ويس أبر إسخا زتعمك نجارات تحلفو جنزبكا بولو لو كم زلوا خفيت كادو شير تكبر ويس ناتي تبلو دومينيون على كاي قوقنت إركائها تب زجرم أكايدا إزري أبوزو حسابات جنزبومن جنزب سبيتومن ببينو كوينو خري خلوه بتعمي جرمني نسبيزا إلهم كشرفو خلوه خمسة أبوتات ناس جبروه متعرف قدس كن كم أيكون زمهرنا معرف 10 شعات يوحنس كم زيز بلنا أبتا أنا زلخو أبوخ أنا ساتهم أنت كهلو اتزهاب كاني كبرين تاجبركم هاب كوم يزبل كريستوس كم زجريو أفكرنا كريستوس أبتنسو زلوا خبريو أخبي أتيون نامان نبوزو حاتسي ولود ناب كبري نمتاو حواتي نمبال بعاتهم تايجبرن أي حفرن يزبلنا اتفتار كله بقالو تصويرو زلوا أملاخسي نعنا خلع لنا كله حواتي نمبال بعاتهم تايجبرن حفرن نبوزو حد ما ناب كبري اندعتهم يزبلنا نامان كم خبر كله خنتاي كم زجبرت فلتريهم كريستوس ناب كبري من تو الناس كاب كورو مجمري أنت خبر نيرو كورد نيرو ما نتي معر أملاخ مخانو كم منزع كيرعي ملكع سب وسيلو كم سبت رايزي خونه ملكع باريا وسيلو كم باريات رايزي خونه مويتو موت كات رايزي خونه أمسكل مويتو نعنا كم موت ناب كبرت أساجيرنا مال أزيو كريستوس جيرو نمحبرو خفقران كله مال كابرسو وطيو كريستوس كاب كله خبرته كريستوس منتي بوتا سلطان كركبيلي هونن بقدمو بعد سلطان ينيرو بقدمو ما بعد جزائي ينيرو جزائي كنسويو خموز جبره نحن ما the same thing ينا نمهرزنا لومي እግዚአብሔር አብ ስልጣን ምንቲ ከቀምጠካ ወይ ንሰበይትካ ምንቲ ክትገዝአ ኢልካ ኮንካን ከም ትገብር አምላኽ ኦሬዲ ንሰበይትካ ሕመቕ ንፋዕ በዘይ የገድስ እግዚአብሔር ርእሲ ገይሩካይ that's undisputable ብዛዕባ ዋይ ትጨቃጨቅ ዘገድሰና እንታይ ሎሚ ከምቲ ክርስቶስ ገይሩ ዘፍቀረ ጌርካ ተፍቅር ኣለኻ ዶ እዩ ናታ ተኣዛዝነት ንምርካብ ብዙሕ ጻዕሪ ኣይለካኒ ሓንቲ ነገር ጥራሕ ይደለካ make sure كتفكرا make sure نسخا كلن تنخا أحلفكا كتبا نقولتا نفكرو نقولتا كلن تنانا أحلفنا نهبو كريستوس هيوتو سلز خفل النات راي قرنطوس معرف حموشة تايز بلنا اتوم بهيوت زلو دقيمتهم بهيوت زلو نتبع انتوم زموتن استنس انبر نرئسهم يلوم من تخينبرو نسو عكن دخلاتنهم تاي قبرة موتا يبلنا مومات يسوس كريستوس نتوم بهيوت زلو سوات كلهم ناتوم انتي كقبرو ميليو بموت قناعيو عدقوا فقرنا مال نحن كريستوس نفكرون نسو قديمو سلا زفكرناي رؤسو خا بجا سلا ذهبناي سذا انستنا نحنا تأززتن تجزأتن نخونا ناتاتن سبمشن ريديم كنقبرون تن اندلي علينا خوينا قداماي كنقبرو زلنا بكلن تنانا ساكريفايشال زخونه فقري كنا فكر مسجمرناي قويتا خفقرنا خلو نمحبرو بزي منقب ها قدستن كبرتن محبر غيرو منتن رؤسو كقوما إليو إذلنا قدم كخمو ديانيرا كم تأخلو خمو ديانيرا قدستن كبرتن ديانيرا حد زي سبيت خان دحر صبوق زي جبرت دحر تزقبقا زي جبرت تسخا تحسبو expectation كان دحر زي جبرت نمفقران تشجر دحر خوينكا مصحف قدس كومو ايكونن زنا مصحف قدس كم تكريستوس نمحبرو غيرو زفقرا سلازخونه كريستوس نمحبرو خفقرا خلو خمي افكروا جنا صلاتو كلنا أملاخ فقرنا أنا بزي قاليتو يمو أمسكال بمومات قاليتو يمو صدقنا جنا تيوق شرق خلو يتميتافور كوميو صدقنا تيوق شرقيو نيرو تقال تيوق شرقي زبل قال أبتما وقول ترجمو بتعامي كبيد قالي أزيو أتأيافي بتعامي زفنفن شرقيو مال كما يجري خمس قلتو أميري يسكفني أتأيافنته تيوق شرقي مالت رسحات تتأيقت أولا استولولو مالت هايكونه تجيادك أنستيو زتقبله شرقي مالت بتأمل بقول ترجمو مالت أزيو زفنفن شرقي مالت ختقربو يكونن نسو فتسيم كخطريو ختقربو تقو ختبتصح زيت خل شرقيو مالت
نزجن تأيوز قبره كريستوس بمفكارو رأسه بجاب بمحلافو انتاي جيرو بزي منكب قدستن كبرتن محبر جيرو رأسه من انت تحقبره كقوما إلو يزولنا أملاح مسك هذه نسبيتو بجزاء فقرو بتسو زحلفو واقع محلاف جيرو يتصبقتي جيرو عمل سيدي سوورك سخاخان سبيت خات صبقتن كبرتن تقبره عمل نسبيت خات تدليو زلها صبق اتاباز خون نجر كتقبرون تلعب ليها ناتكا حلافنت يومات هناتو فقري كل ياتقب فقري تزرع على حيلي يزلوا كم فقري غيرو زحيل نجر امدري ولا حنت نجر يلبون متعرف قدس محلي معرف شو منت شدشت هاي بلنا فقري كم موت حياله قناعتا كم سيقول برتعي رسنا كم رسنا حوي حالتا እግዚአብሔር ሞ ንፍቅርስ ብዙሕ ማያትኳ ከጥፋ አይኽእልኒ ወሐይዝ ከአ አይስጥማን እዩ It's always continuous ማለት ولا ሓንቲ ቻሌንጅ ክገብራ ዝኽእልን ነዛ ፍቅር እዚኣ ከዓ ርኢናያ ኢና ጥዒምናያ ኢና ክርስቶስ ከምኡ ገይሩ እዩ ኣፍቂሩና ማለት ከምኡ ገይርና ከዓ ኢና ነንስትና ከነፍቅረን ዝግባአና unconditional ዝኾነ ፍቅሪ ማለት ዛ ፍቅር እዚኣ ሓላፍነት ትወስድ ፍቅሪያ በዓላያ ትጅምር ካብ ኣያ ትጅምር ካብ ርእሳያ ትጅምር ዛ ፍቅር እዚኣ ግዚያዊት ምስማዕ ወይ ኮንትራት ኣይኮነትን ክሳዕ ክንድዚ ከፍቅር የዝብል የብላን it goes above and beyond ማለት ዛ ፍቅሪ ኩሉ ግዜ ተዓቢደ ኣንበር ሓሊፋት ትበርቕ ተሪዮ ኣይኮነትን ሲዝናል ኣይኮነትን ኣብ ፌብሩዋሪ ገለት ትግለጽ ኣይኮነትን سبيتها معس كم قال يوم سعود ناي سبيت مع ناي مرعوم anniversary كمان ناي ذكرونهم سيزنال كوات تخون كم يتبوق مخانا نيرو لو ممكن ولا سيزنال زي بلو ده هيانستوم زي بلوم أسعود مودعتها يبلوم متحف قدوس كم أيكونن زمهرنا ما متحف قدوس زمهرنا we have to be real men كم كريستوس عينته سعود كن كونيو زمهرنا السوي تقال كيدان السوي تزعتنا يو خيدان مالتي أملاح مسك إذا فقري نمرعت كات رايتوها بفقريا بعينتها بموقتها بتتصورنتها فليتيا كم تنسبيت خازن لك passion نخال passion تلك there is a big problem نخل عشون نسبيت خازن له passion the same تخوينو you are in real danger really ما عاد سوت كاهم ما عاد سوت كم same passion tree نايجي ما بزعتو كوانا يدخل شو passion بزح مات سيدي ما تعرف قدوس تايز منا exclusive زخانة فقري مات نسبيتها exclusive فقري فتيمو مسكالو خودادر كلوسي فتيمو لا اللي زخانة فقري خاطر فقري وزنا ما تعرف قدوس مات بقول شنو خيز بلوكم دلكم بعينتي هون بموقتي هون بتتصاورنت يكون بقوله ابدغن عرفتها تتصاور سميتها كن تيلا يحمك عينت تراخنكا فصيمكا يلهان معت اذا فقري جزاء راسها توفي فقريا ساكريفايس طريحه تقبل نعايا يكونت انتبل دغوعيل كامس مصخا دخيم كامس كونكا تلليا مالتي حجي انا كعرف على نزي خونس انا حجي تاي خغبر زلني تبل فقريا مالتي إذا فقري بهاوري كونت أنت فقر راندم سو إلى باب زمت الله كونت سبونتانيوس كونت سو إلى لومي صبو تقبر حركة أشعو مودي تبلغلا عينت هاي كونت تلا لا intentional كوني لا تفكر فقري بعلامة التفكر ما إذا فقري كون النتاوية رياليستيك فقر مبر فقر عورتي كونت كم زبلو أب بحالنا مال بلايندلي كونت انت فكر رياليستيكلي تفكر انت رايت تفكر اوكي there is a problem هو شجر الله سبيتك كونتريلا but I would love her بناتو نمنتاي I fix her I build her مال كعبياي زبل فقري مال it's an intentional love زي ري كونن كيرا هاي كونن مسرعها شو عده سنبدك هاي كونن دار هو اذا فكر منتي كهنت منتي كعبي مالت ذا فقري بعلا تبقصو توسد مبر ملسي اي تتصبينيا ذا فقر زيا نايت تفكرو سب زلع على صبوق يا تدلي بروموت يا تقبر مال ذا فقري
صنعتي دا امبر كبلطق ايتبلنا كل غزي continuous يا مات consistent كل غزي اتقصل صنعتي كبلطق ايتبلن تطفق تولع ايكونتن it's always there مات املاخ مسكين كم تزحلف خنزارب كلنا زبلنايو ملእخت ጳውሎስ ናብ ሰብ ኤፌሶን ምስ መلእخت ጳውሎስ ናብ ሰብ ቆሎሴ ኣብ ሓደ ግዜ ስለ ዝተጻሕፈ ጳውሎስ ንሰብ ቆሎሴን ኮላይ the same parallel መلእخت እዩ ኣሕሊፍሎም ኣብ ቆሎሴ ምዕራፍ 3 ፍቅድ 19 ብዛዕባ ዝኽዛረብ ከሎ እንታይ ኢሉ መሲልኩም ኣቱም ሰቡት ንሰበይትኩም እንታይ ግበርዎን ኣፍቅርዎን ምስ በለ እንታይ ኢሉ ወሲኹላ ንሰበይትኩም እንታይ ትግበርዎን ኣይትምረርዎን ኢሉ ማለት ኣይተመርርዎን ዘይኮነስ ኣይትምረርዎን መረርቲ ኣይትኹንዎን Do not be bitter to your wives ማለት كبلعهم كمصا خلواسي طعمات كونوا ማለት بحاطير زراربا ردانا ስለዚህ ፍቅሪ ጥዕምትያ ዘፍቅር ሰብ መን ጸሎ That's why መጽሐፍ ቅዱስኮ አተር ሳብሚሽን ክህሉ ኣብ ሰበይቲ ቀሊል ዝኾነ ዝገብሮ ማለት ንሕና ከኑ ክርስቶስ ነፍቅሮኮ ቀሊል ስራሕ እኮ ይዘለና ምክንያቱ ክርስቶስ ኩሉ እንተነኡ ስለ ዘፍቀረና ከምዚ ክንዝምሮ ጸናሕና It's easy to love Christ It's easy. Time that تقبر مو. نكرستوس مو زي فكر كأنه من يخام مو تفكره. Because he loved us. Again and again. كم زخن زمرات أنا حنا تمالي. لومي. صباح. كله جزء وكلكا نبلون. نمتاي. توكلنا أنتاي سلا زي قبرنا. زي حفرنا. كله جزء constant سلا زخنا كريستوس مادي. That's what we are expected to do. إحنا هاهم وخن كونيو. ما تعرف كدوس زمهرنا. نسبيتهم جنا انتي تكبرون انستهم تاي تكبرون اي تمررون بيتر اي تخونون نسبيتها مرير ديخا طعم كما يركا خاتفلط سبيتها مسخا غزي ختحلف تهنط انت دا خوينا غزي مسحلفت كا بح زبلا انت دا خوينو مرير ايخون كان مسخا تكون كلها تتبابعدو مالتي مننتا ክትገልጽ እታ ውሽጣ ዘሎ ሓሳባት ክትዛረብ ከምቲ ዝኾነቶ ከምቲ ናቹራል ዝኾነቶ ከምኡ ክትከውን ትፍታሕዶ ወይስ ምስ ማሓዙታ ክትከውን ኮላ ትፍታሕ ምስኻ ክትከውን ኮላ ግን ተሸቃሪራ ጥራሕ ሆፍ ትብል ማለት ጋሻ ከመጽ ከሎ እንታይ ከም ዝገበር እንታይ ገለ ተይላ ገለ ከይትብል ክትሕልዎ ካርያ ትንፋሳት ወጽ ወይስ she's free መንነታ ከምድላይ ክትገልጽ ነፃነት ኣለዋይ ንሰበይትኻ مرير دي خاطعم بهلاونت كا وحسنت يسمعدو that she feel secure ابتقاها تكون كلها بكل شنخ مالت نفساوي منفساوي سقاوي security مالت وحسنت يسمعدو سبيت خايلا خصواع كلها يخرعدو انس سيتي ارمياسي تبل كلا استيرسي دس بلادي ويس ايفالي استير لكم لا تصوعني اتبل ناستير حتوي ماتي ስለዚህ ደስ ትብላ ተራ ሆይ ናትካ በሙኻና ባህ ዝብላ ተራ ሆይኑ እዚ ኻ እንድሕሪ በሐቅ ካብ ኣፋ በዘይ ተግላባ ትምስክሮን ተራ ሆይና ፍላይ ውሉድካ ኣብ ቤትካ ነዚ ዝምስክሮን ተራ ሆይኖም ናይ ሐቅ ጽቡቕ ኣለኻ ማለት ድሕሪ ውሉድካ ዘሪእዎ ሆይኖም መስክር ዘይብልካ ሆይኑ ፍቅርካ ዘይራኣይ ተራ ሆይኑ ኣሸጋሪ ሓንቲ ሰበይቲ እንታይ ጌራ መሲልኩም أبيت كريستيان سبخ نيرو سبعي كم زلوا معنت السبكو زلوا خو نحدار سبكتي سبخ نيرو طعمو يزارب نيرو خمسة أنا زبلو زلوا خو سبخ نيرو مات شعوت حسبيتي انتي غيرا مسيلكم عرات نايغزوم تقليلا نابتشرش حيزات متيامات شو انتي لاسكي ابزيا تابيت بقى زي ابزيا تتخون غزانا نو كل غزي خمي صبوق بخانه نيرو يلا مخنياتو ابزيا طرحي خطعو من سخاب زام مدرخ طرحي خطو ابزيا مسوصخا بيتر خاص مرير خابزي اغن ازيا تتخون نسخاسي خمي صبوق نيرو سلاذا اب تشرش لا يخوم سلتخون ابزيا نصيفنا ابزيا حدارنا نغبر ኢላቶ ይባሃል ማለት ካብ ከምዚ የድሕነና ማለት አምላኽ መስከን እዚ ክብል ከለኹ ግን ቅዱሳን ኣሕዋተይ ከም ተቀዲመ ዝበልኩም there is an indicative ኣብቲ መጀመርያ ካብ ምዕራፍ 1 ክሳብ ምዕራፍ 3 ሓደ ግዜ ከቢድ ክኸውን ይኽእል እዩ ምናልባት ሰብ ካብ ሰብ ይፈላለ እንዳሓልፎ ዘለና ኩነታት ካብ ብዙሕ ነገራት ከሓልፍ ክፈላለ ይኽእል እዩ ብዙሓት ሰባት ብዙሕ ነገር ከም ዝሓልፉ ጽቡቕ ገይረ ይፈልጥ መጽሐፍ ቅዱስ ዝጥራሕ ይዝእዘና ርእሲ ሰበይቲ ሰብኣይ ርእሲ ሰብኣይ ከኣመን እዩ ክርስቶስ እዩ
ስለዚህ ንሕና ምንጭና ንቀድሓሉ ሓይሊ ኣበይ ዘሎ ኣብ ክርስቶስ እዩ ዘሎ ማለት ክንደክም ከለና ሓይልና ክመረና ከሎ እንታይ ከም ዝግበር ዳ ንፍለጥ እምበር ናበይ ከም ንኸይድ ከዓ ኣይጥፋኣና እቲ ንገብሮ ዘለና እንታይ ከምቲ ክንገብሮ ዝግባኣና ክንገብሮ ተዘይክኢልና ናብቲ ድሕሪት ኢና ንምለስ እቲ ብክርስቶስ ዝኾናዮ መንነት ንምዃን ኢና ናብኡ ንመፅእ ክርስቶስ ንዓ ናብ ህይወተይ ኢና ንብል ማለት ሎሚ ኣኽእለኒ ሓይሊ ይኹነኒ ኢና ንብል ማለት እዩ ስለዚ እንታይ እዩ ዝብለና መሲኩም ቀዳማይ ዮሃንስ 4:19 ንሱ ቅድም ኣፍቂሩና እሞ ንሕና እንታይ ንገብር نفكر ستتفقر سب راح ينتهي زقبر زخل كفكر زخل زي تفقر سب كفكر أكلني فقر زواحد سب زسام سب كفكر أكلني it's impossible هذا خنا فكر ترى أخوينا فقرين سبيتنا بزي تقول أبا خنا فسس ترى أخوينا كابتي زفكرنا قويتها إذا فقر زي خلو جزينا بيوتنا كقدحن كفسن كلا لومات كنتات عنا من فساونتنا كنتات مس قويتها زلنا ركب مسترسنا زلنا ركب أزيو والثاني يوم مالتي ምዕራፍ 1 ዮሐንስ 3:16 ታይብል ንሱን ህይወቱ ኣብ ክናና ስለ ዘሕለፈ በዚን ፍቅርን ይፈልጣሉና እሞ ንሕናውን ኣብ ክንዲ ኣሕዋትና ህይወትና ከነሕልፍ ይግባአና እዩ ይብለን ንፍቅሪ ዝፈለጥና ንሱ ስለ ዘፍቀረና ጥራይ ኦሪጂኔተር ናይት ፍቅሪ ንሱ ነፍቅር ስለ ዝተፈቀርና ጥራይ ስለዚ ምናልባት እንድሕር ፍቅሪ ወሒድና ኣሎ ኮይኑ خوانا زفسس فقر እንድሕር ወሒድ ኣሎ ኮይኑ ናብኡ ኢና ንመጽእ ናብኡ ኢና ንቀድሕሎም ማዓንቲ ኢንካሬጅ ይገብረኩም ኣለኹ ቅዱሳን ኣሕዋት እዚ መንገድ እዚ ከቢድ ክኸውን ይኽእል እዩ ውፃእ ውረድ ዘለዎ ክኸውን ይኽእል እዩ ግን ኩሉ ግዜ ኣምላኽ እቲ ዝሓተተና ከይሓተተና ኣይተርፍኒ ሓደ ነገር ክንረኩም እግዚኣብሔር ብፕሪንሲፕሉ ኣይጋገን እዩ እግዚኣብሔር ንዑ ከዓ ኣይቅይሮን እዩ ንሙሴ ኩሉ ግዜ ዝገርመኒ ነገር እሱ እዩ ከም ደቂ እስራኤል ገይሮም መሐለልቲ ህዝቢ ኣብ መጽሓፍ ቅዱስ የለውም ንእግዚኣብሔር ዘድከሙ እኳ ደኣ እግዚኣብሔር ባዕሉ ንኸጥፍኦም ምስ ሓሰበሲ ሙሴ ዝለመነሎም ህዝቢ እኳ الحين هاي تدفع يوم لزيوم تدفعهم تخين كان عايد حان حقخني كبل تصنيح موسيسي እግዚአብሔር ግን ሙሴ he was serious በትናቱ principle he was serious ሓደ ማዓቲ ሙሴ ተጋጊው ካብትና እግዚአብሔር መስመር ወጪው ናዓለሽ ተሓንት ህዝቢ ደይዝ ህዝቢ አጋጊካ ክብሎ ኮ ይኸን ነሩ ህዝቢ ምስረበሾ ህዝቢ ምስደረሆ ንኽጋገ ሙሴ ተጋጊው ነቲ ከውሒ ከንዲ ዝዛረቦን ታገይሮ وقعوا مال أو وقعوا خانا يمحل على النجاري نير مش وقعوا ما يوتيكم موتا كن እግዚአብሔር he was not happy why أنا كم زي تقصد مسبب كل جزء I pause here أبزي تطو يزبل كل جزء እግዚአብሔር is serious God is serious ቅዱሳን አሕዋተይ ሰበይተይ ሞ كم زنديامو ደቂ እስራኤል ስደኮም የሞ አምላኽ ኮ ብዛ ደቂ እስራኤል ምፍላእ መንጋር ኮ አይልዮን ሙሴኮ ጽቡ ገይሮም ኮ ዝፋለጡ ታሪኽ ኮ ሕሊፎም 40 ዓመት ኮ ያመሕሊፎም God didn't care አምላኽ ሓይሊ ክውሕደካ ከሎ ናበይ ኻትመጽ ናኡ ኻትመጽ እምበር ኤክስኪውዝ ዝባሃል የለን ኤስኬፕ ቦት ዝባሃል የልቦን ማለት ስለዚ ነዚ እንድትጠዋዕናሉ ዕላማ ሲሪየስሊ ክንገብሮ እዩ መጽሓፍ ቅዱስ ዝምህረና ማለት كم تقدم زجبرو خنجبر مصحف قدس هيفقدلناني سبيتي موديسا هيبات النمبر انا كول حنتي جبركم كنبل ازي باسيفيتي دمصي سبيتها سلا السمع كابتا ايتبلع زبلخا اونكا سلا زبلع باسيف سلا زخونكا it doesn't matter كم يعني راس سبيتها اي قدسني نعا بيننا كنرهب لاينا يوزب الاملاح مالتي انت زبل زلخو املاح كومو سيريس كم حتى الناس فليتنا نتصقى ناب نمصا ناب كريستوس نمصا بغزي دخمنا رليتنا زخون تصقى من انت خنقبلسي بتبعتنا بين نقرب يزبل مصحف قدس ناب زفان تصقى نقرب كاويو حيلي زقدح مالت she is imperfect you are imperfect سزنتاناتا imperfection نتناتكا imperfection مخنيات تقبرو يبلكان نسخا perfect من تكون كريستوس يو perfect خوين الكان ناب كريستوس ممصا طرحيو اتفوسي مالتي كسغر مسغزي انصار اتخلاي حساب نريو تقدماي انتايو رئيسخا مسواتي مغباري اتخلاي دما ممغابن مكنخانني فقد 20 شومونتن سبوتون كمو نتن انستوم كم سغاوم غيروم كفقرون يغبا ايو مسبله 20 شعتن سب نسغو يمغبون يكنخانون نمبر حدا كوا زصلኦ يلبون اكلاس سغاو ስለዝኾና ክርስቶስ ከምኡ ንማሕበሩ እንታይ ይገብራሎ ይከናኸና አሎ ስለዚህ ናይ ሰባይ ሓላፍነት ካ እንታይ ይመስልኩም ምፍቃር
رئسخا بجام حلاف ترايدي خونسي انت خا مغباري مكنخان كايو مات سب نغزا اسغو انت يغبروي يمغبون يكناخنوني the same thing نسبيتخا كتغبرلا مصحف قدس نغرنا ازي منت مس غزينا انصار كيد مست معراف 6 فقد 4 تزلو حساب بمنصصار كنزاربينا ازي يمغبوم يكناخنوم زبل قال لك حمتا معراف 6 فقد 4 تزلو اتو ابوታት نتوم ولدكم بناي غويتا تكساصن معدون دا عبيو منبر اي تخريوم زبل قال بمتأسار كنريوهم فتنا بنتاي دا غبروم دقكم كان تاي غبروم بناي غويتا تكسا تاي غبروم اعبيوم تخناخنو امصوم مال ስለዚህ ናይ ሰባይ ሓላፍነት ድርብ ሓላፍነት እዩ ንሰበይቱን ተخገብራ ከም ስጉ ጌሩን ተخገብራ ክከናኸና ንደቁ ኻን ተخገብሮም ብናይ ጎይታ ትእዛዝ እንታይ ገብሮም ተግሳጽን ምዕዶን ጌሩን ተخገብሮም ከዕብዮም ማለት ስለዚህ ዱዋል ሓላፍነት ኣለና ማለት ስለዚህ በአር ሰባይ አቤቱ ሓላፍነት መንፈሳዊ ነፍሳዊ ስጋዊ ድሌታት ቤቱ እዩ ንቤቱ መግቢ ክቅርብ አቤቱ ኩሎም ተመጊቦም ከሓድሩ እዚ ናይ ሰብአይ ሓላፍነት እዩ ማለት ኮፊሉ ዝበልዕ ሰብአይ ሓላፍነቱ ዘይተዋፀ ሰብአይ እዩ ማለት ብዛዕባ ብዙሕ መዛረብ ምደለኹ ነይረ ግን ብዛዕባ ስራሕ ክንዛረብ ስለ ዝኾና ድሕርና ደድሕርዚ ኣብ ዝመጽእ ዘሎ ግዜ ብዛዕባኡ ክንዛረብ ኢና ሕጂ ግና ነዚኣ ክሰግራ እቲ መንፈሳዊ ነፍሳዊ ስጋዊ ድሌትና ቤት ንምምላእ ናይ ሰብአይ ሓላፍነት እዩ ርእሲ ሰብአይ ምሕደራ ናይ ቤት ናይ ሰብአይ ሓላፍነት እዩ ኩሉ ቦታ ኢን ኦርደር ምህላው ናይ ሰብአይ ሓላፍነት እዩ ሓደ ግዜ ሰብኡት እንታይ ከም ዝገብሩ ትፈልጡ ዲኹም ንደቆም ቤት ትምህርቲ ሰድዎም መፁ ኣንስቶም ኢን ሆምወርክ ዝሪኣሎም ኣበይ ኣብ ትምህርቲ እንታይ ከም ዝገብሩ ዘሎ ፈፂሞም ኣይሩን አይ ናይ ደቀይ ነገር ድሓን ናባይ ሰዓት ገብሮ ገለብሉ ኣበይ ከም ዘሎ ደቆም ዘይፈልጡ ሰብኡት ኣለዉ ኣንስቶም ጽቡቕ ገይረን ገብሮ ዶ who knows I don't know መጽሐፍ ቅዱስ ክንታይ ዝምህረና መሲልኩም ሓላፍነት ናይ ቤት ናይ መን ሓላፍነት እዩ ናይ ሰብአይ ሓላፍነት እዩ ብሓንሳ ኮይንካ ትገብሮ ዶ እወ ናይ ቤትካ ሓላፍነት ንስኻ ክትወስድ ግን ግቡእኻ እዩ ማለት ፈፂምካ ዘይትፈልጦ ናይ ቤትካ ሃጓፍ ኩሉ ኣይግባእን ኣነ ብዛዕባ ብዙሕ ኣይፈልጥኒ ኣይ ንስኣ ትገብሮ ዝብሉ ሰባት ኣለዉ ማለት no that's not right ኣይትፈልጦ እንተዳ ኮይንካ እንታይ ግበር ተመሃር ማለት learn ኩሉ ሰብ ተማሂሩ ምስ ፍልጠቱ ምስ ጥበቡ ዝተወልደ ሰብ የልሞ ተማር ሰበይትኻ ካብኻ ተሓይሽ ተዳ ኮይና ምስ ሰበይትኻ ተላዘብ ተማሃር decision ግን ንስኻ ትወስድ ክትክእል ኣለካ you have to be the man of the house ንስኻ ትኮን ኣለካ ሊደር ናይ ገዛኻ ማለት ክትመርሕ ክትክእል ኣለካ ማለት ከምቲ ኩሉ ግዜ ንዛረቦ መሪሕነት ስቴርሶ ናይ ቤትካ ንሰበይትኻ ንኽትባ ናይ መጽሓፍ ቅዱስ ትምህርቲ ኣይኮነን in all areas ማለት كم ترى خينو تأتوبوس تأخذون كتصدفيا I'm telling you እግዚአብሔር ንሰብአይ ዝሃቦ ሓላፍነት ስለ ዝኾነ ስለ ሰብኡት ኣብ ገዛና ሓቀኛ መራሕቲ ክንከውን ኣምላኽ ዝሃበና ሓላፍነት እዩ ሕድሪ እዩ it's an act of stewardship ንኣምላኽ ኢልና ንገብረለና stewardship ምዃኑ ክንፈልጥ ከለና ናይ ሕድሪ ስራሕ እዩ ኣምላኽ ዝሃበና ሕድሪ ምዃኑ ፈፂምና ክንዘንግዕ የብልና ብምርጫ ሶኢልካ ደሓን ሕራይ ገለ ዝበሃል ኣይኮን ኣምላኽ ኣብ ሰብኣይ ኣብ ቤትካ ሰብኣይ ክገብረካ ከሎ መራሒ ገዛኢ ክገብረካ ከሎ እወ በቃ ምእንቲ ኣብታ ወርቃዊ ዙፋን ንስኻ ኾፍ ክትብል ከምቲ ቦታትና ዝገብርዎ ማለት ገዛ ሶም ምስ ኣተው ቶም ደቂ ካብቲ ሳሎን ዝወፁ ከምኡ እዚ ናይ ሎሚ ዘመን ወለዶ ዕድለኛ እዩ ከምኡ ኣይረአይን ግን ከምኡ ዝረኣዩ ብዙሓት ኣለዉ ኣብቲ ገዛ ሰብኣይ ክመፅእ ከሎ ቶም ደቂ ወፁ ነቲ ሰብኣይ ዝግበረሉ ፃሕሊ ጠፅብኡ ሰስጉ ነቶም ቆልዑ ዝግበረሉ መማዩ እዛ ዓይነቱ እንተዳ ኮንካ you're an abusive father ማለት ምናልባት ከምኡ የለን ሎሚ ደሓን ኣብ መግቢ ዘለዎ ስፍራ ኣመፂና ስለ ዘለና ግን if it's you the first one ወላ ብገንዘብካ ወላ ደሓን ኣብ ገዛኻስ ከምኡ ኣይትግበሮም ኣብ ደገ ግን ፀፅቡቑን ንዓኻ ጌርካ እንድሕር ትመፅእ ኣለኻ ኮይንካ ፀፅቡቑን ርእስኻ ዘይትኸልኣ እንተዳ ኮይንካ ንደቅኻ ግን ዊዝሆልድ ትገብር እንተዳ ኮይንካ حدرها أيتواصل أخن أملاك كأب سماي كوين تيجبر له يرئي على مال don't forget إذا دكها نبخا قدم ممتصوم إذا سبيت خان نبخا قدم ممتصا قدم وانا على نايجزي أبهريو temporary يوم كام سخازلو ده حركة أنا كتفانومي أبزن قرب تي عمتات إجزي أبهرنا عخازها بكا حلفنت مخانو أي ترسع
كمي تجبر أو نيتصبح نجو شومت كان شلمات كان وسان النتالهم هنا جنزب حدري متصبت أبالو أيكونني جنزب حدري تهي بكاي صابات بكاي معتيوس معرف إسراء حمشن كنا أنت الآن بيمنا كم معرف حادق ساعة فرف ساعة فقد 4 شدشن معتيوس إسراء حمشن فقد حادق 4 شدشن انتهي زبلنا قويتان سلسة باروت تصويعو سلسة عينت مخليت كم ذهبوا من أنري حكي نتحدى خلته نتحدى حمشته توم كلته فريوم كم زموتو تحدى قلنا تام كليتو عقبوا 5 أنحى إن أنري بزي قويتو وايد حقوسن هذا حدا نقدر كنركم جنزب حدري ناي حدري سلازخونه اتوهابي حدري تمارسو زصبات صبلو علتن ساعاتن سلازلو كله غزي بفرحاتن بمنقطقاطن كغبرن كحلون كعبن يغبوي حدري ثلاثه ነገር ይዘሎ كحلو ها كعبين كولاي አለው ማለት حدري خان دحري كم زلو اصحيو ايتنادن حقي تبع الحدا مكليت ايتنادن كم زلاتا امريت حبي واسل صنحه اينا ادون ማለት انتي معاسي اينوتم تنايدوم تبع الكلته عطف سلازغبرا مالتيبلاي سلازغبرا سلازعبيا ማለት انكريز سلازغبرا ማለት قف زلاتا ايو تنايد ابيتنا خاهمو كنغبريو تطوعنا سبيتها نابها ختمت خلا كمينيرا حجخه كم يالا ابزنيرا ابزن دحرلا خوينا you're not doing a good job سبيتها نفعت نيرا امرو ابلح نيرو مستوعالت نيرا حجن كل ነገር አንተ ተደፊንዋ ምርአይ እንደሕሲና this is a sign that you're not doing a good job increase ክትገብር ናባኻ ምጽመጸ ሰበይት ኻሲ increase ጌራዶ እዩ ትሕቶ ማለት ወሲኻዶ እዩ ትሕቶ እዚ እዩ ትሕ ገንዘብ ሕድሪ ከመ ታኽልቲ ኣታኽልቲ ይወሃበካሞ ወይ ዓቢ ወይ ድማ እንታይ ይኾን ይቕምስል ኣቦቱ ዝጸንሕ ኣታኽልቲ የለን ሓቂ حديو خالي يبلون don't ever forget this metaphor ويعبي ويقمسل لازم دحري قمسل الله خوينو بيتكا حلافنتكا اي تواصا اخن increase كتقبروني بيتكا كل غزي intentional كتكون عليك intentional fatherhood ابيتكا كونيلكا اتقبرو كون اخلا لو مات نحدارنا هنداسيو املاخي سيزنا عنا ذهبنا خانسو سيز حدارنا نا املاح وكيلنا ان عيو خمزلنا ورتك رسعوا يغبانا نا املاح وكيلاتنا اب حدارنا ناتو املاح بحدار كابتن احنا انبرو دلنا سباين سبيتن كوينكا دقخان كوينكا منبار نلعلي املاح او زغدسو ነገር አሉ املاح اب حدارنا كريون زللي ነገር አሉ كدغماي املاح اب حدارنا كريون زللي ነገር አሉ ስለዚህ املاح اب حدارنا انت ازري زلو ምናቱ ንምንታይ ይመስልኩም ኮሙ ዝሪ እዚ ካባኹም ንላዕሊዩ ኢሉና ጳውሎስ أنا بناء كريستوس محبرون والله خذ مستير إذن عبي مستيريو it's bigger than that كابنا عهدكم من بار نلا علي مستير الله سيزا أملاحكم ودريون تراخين أو خريوز دلي نجار الله مات نم تزحل فاستزار عربنا له نيجزي أبهر مثلي ملو مجلات إزخون بيت إيو وين السلاسي ملو مجلات إيه representative سبعين سبيتن محانهم زحل فاستزار بنا نيرنا زي أبهر سخريو يزدلي تيونيتي خريو يدلي تبيوتي نايت እግዚአብሔር ፍጥረት አውኽሪኦ ይደልዩ ነዚ ትገብሮለ ካዶ ሓላፍነት ናይ ሰባዩ ማለት እዝኻ ከርእዮ አይደሊ ነኻልእ ማለት ሰባት ሓዳር ብነፍሱ ወንጌል አይሆነን ግን ወንጌል እንታይ ገብሮ መስልኩም ሪኢንፎርስ ይገብሮ ማለት ኒ ወንጌል መሊሱ እንታይ ገብሮ ይድርዖ ማለት ስለዚህ አምላክ ኮሙ ከም ዝሪኦና ሓዳር ፈይጥና we have to be serious አመወዳታ ገጸይ ክኸይድ እምበር أب حدار سبيتنا ترى يكون تنزل that's why معرف شو الشف قدر بعته نلقهم بنا كريستوس انتي قبرو أعبيهم إن كل لايز بالمات منا نمنتهي مسيلكم أم مثالي دقيقة خنبوبة يفقر معرف شو الشف قدر حدا أتوم ولد زقون عمو نتوم ولدهم بقويتها تعززون أبو خان عدي خان خبر تبوق خون لك أمدرون علمي خا خنوح إذا استسفاز اللو قدامي تأزازي أتوم أبوتاتون نتوم ولدكم بنا قويتها تقسات إن معدون دا أعبيهم إنبر أي تخريوه نولدكم كمناي قويتات إزازن بعدون تايقبرو أعبيوه نمن تايو خمو زد اللي مسيلكم منهت نقولعا إتاز خلي الله زقبوه من قدين تايقبرو ألا مدومو بس عبيين تاقبري خبا فقاق عيبلني ويدما أي كقلسني مثالي عسران كلتن 4 5 is the most interesting one نلبو قولعا عشنة تقراني ولو نلبو قولعا عشنة تقراني ولو شبوت مقطعت قنا كابو يرحو
እንታይ ማለት እዩ ዝጥቅስ መስልኩም ቆልዓ ኩለት ከሎ ዕሽነት ታይገርዎ ይዝመጽእ ተቋሪንዎ ይዝመጽእ ምስኡ በሓንሳ እዮም ዝውለዱ ማለት ቆልዓን ዕሽነትን በሓንሳ እዮም ዝመጹ ትሕን ቆልዓ ይሕለፍ ገዲሕካዮ intentional parenting ተዘይብልካ ማለት እዩ ኮኔልካ ንደቅኻ ከተዕብ እንድሕር ዘይፈቲንካ እቲ ቆልዓ ምስ ምንታይ እዩ ይዓቢ ምስ ዕሽነቱ ይዓቢ ማለት ዓሻ ውሉድ ይኸውን ማለት instructions መሃብ ንደቅኻ parent ምግባር ንደቅኻ ግን እንታይ ዝገብሮ ንዕሽነቱ ካው እንታይ ይገብሮ የልግሶ ይዝብለና ደሎ መጽሓፍ ቅዱስ ኣብ ሚነሶታ ክራይም ኮሚሽን ዝበሃል ኣሎ ሚነሶታ ክራይም ኮሚሽን ዝበሃል ሓደ መጽናዕቲ ገይሩ ብዛዕባ ቆልዑት ዝተዛረቦ ነገር ከም ዘሎ በእንግሊዝኛ ከም ብበልኩም ነዚ ሓደ ናይ ኣምላኽ ሰብ ጆን ማካርተር ዝበሃል ሰብኣይ ከም ዘሎ ኮት ስለ ዝገበሮ ከም ዘላታታ ሓሳብ ከም ብባ ክፍትኔ Every baby starts life as little savage. He is completely selfish and self-centered. He wants what he wants when he wants it. His bottle, his mother's attention, his playmates' toys, his uncle's watch, or whatever. Deny him this, and he seizes with rage and aggressiveness, which would be murderous where he is not helpless. He is dirty. He has no morals, no knowledge, no developed skills. This means that all children, not just certain children, but all children are born delinquent. If permitted to continue in their self-centered world of infancy, given free rein to their impulsive actions to satisfy each want, every child will grow up a criminal, a thief, a killer, a rapist. ምናልባት ተዘይ ተኸታተልኩምኒ ገለ ጥራይ ክፋል ክደግመልኩም ማለት it's so amazing ሓቂ ቆልዓ ከምቲ ተወሊድዎ ዘሎ እንድሕሪ ክዓቢ ገዲፍካዮ ከም ቆልዓ ረሳሕ የለን ከም ቆልዓ ዘይፈልጥ ደንቆሮ የለን ከም ቆልዓ ስኪል ዘይብሉ ክእለት ዘይብሉ ወላ ሓደ የለን ከም ቆልዓ ኸኣኒ ኣግሬሲቭ የለን ማለት ነቲ ዝደልዮ ኣብቲ ዝደልዮ ሰዓት በቲ ዝደልዮ እዋን ጥራሕ እዩ ዝደሊ ማለት ሓቂ ቆልዓ እንድሕሪ ናይ ኣዲኡ ኣቴንሽን ደልዩ ሕጂ ሰዓት 3 ናይ ለይቲ ኮይኑ ኣይበክን ምስ ወግሐ ደሓን ሰዓት 6 ኸወኪ ገለ ይብል እዩ ቆልዓ he doesn't do that middle of the night ይዝበኪ ሽዑ ኣቴንሽን ክትቦ ክደሊ ኣለ ቆልዓ መጀመርያ ከምኡ ኢሉ ይጅምር ተገዲፍካዮ ኣነ ሰለስተ ቆልዑ ተዓበየ ስለ ዘለኹ ኩሉ ግዜ ሰዓት 3 ከምኡ ክገብረካ ምንም ስክፍታ ይብሉን ማለት ኣይስከፍኒ ቆልዓ you have to correct him you have to don't have a choice እምበር ኩሉ ግዜ ሰዓት 3 እንዳትሰኣኻ ክትነብር ትኽእል ኢኻ ከማይ ቆልዑት ዘዕበዩ ነዚ ክምስክሩ ክእሉ እዮም ሓደቓይ ንመጀመርያ ግዚኡ እዩ ቆልዓ ወሊዱ ሰበይቱ ጥንስቲ ኮላ ደጋጊመ ዝመኸርክዎ ምኽሪ እዚኣ እያ ነይራ ማለትሲ ሕጂ ደቅስ ሓደራኻ ኢልዮ ማለት ሕጂ ኣይርድኦን እዩ እንታይ ከም ዝብሎ ከም ዝነበርኩም ደቅስ ሕጂ ጥራይ በቃ ለብጥ እንዲ ዝበሃል በቃ ንድቃሲ ከም ድላይካ ሕጂ ለብጥ ተዘይ ኮይኑ ኣይትረኽባን ኢኻ እዚኣ ገለ ሕጂ ኣይሰምዓንን ነይሩ ድሓር it's always true ኣኼባ ክንረኸብ ኮለና ካልኦት ሰዋትና it's so true ገለ ክብለና 10 ግዜ ትንፋሱ ወጥዩ ማለት ምክንያቱ they're abusive ቆልዑት abuse እዮም ዝገብሩኻ attention ተደልዮም ሽዑ እዮም ተዘይሂብካዮም ሃበኒ እዩ ምሾ ተዘይሂብካዮም ከዓ ብብኽያት ብዓውታ ይገዝኡኻ ማለት ሓደ ሰብኣይ እንታይ ኢሎም ሓቲቶምና ሓደ መዓልቲ ኣብ እንዳ ሻሂ ኮፍ ኢልና ከለና እንዳ በኸየ ዝገዝኣካ ንጉስ ፍለጠለ ኢሎምኒ ማለት እንታይ እዩ እንዳ በኸየ ዝገዝኣካ ንጉስ ከሎ ድዩ ገለ ኢለ ቆልዓ እዩ ገለ ኢለ ማለት እንዳ በኸየሲ ትደለኻዮ ዘበለ ኩሉ ይገብረልካ ግን there has to be a certain age ቆልዓ ኹኽ ክብል ምስ ጀመረ ልቡ ክፈልጥ ምስ ጀመረ ንቆልዓ ኮሬክት ክትገብሮ ተዘይኽኢልካ እንዳ በኸዩ ዝገዝኡ ቆልዑት መወዳእታ ይብሎም ሓቂ ኣብ ዘመንና ሎሚ መን እዮም ዝፍርሑ ወለዲ እዮም ዝፍርሑ ቆልዑት ተገምጢሉ ኳይ ኣቱም ወለዲ ንወለድኩም ተገዝእዎም ኢሉ ዝተጻሕፈ እዩ ዝመስል እቲ ጽሑፍ ማለት ብግምጥልሽ ኢና ነንብቦ መስለኒ ንደቆም ፈርሕዎም ከይኩሪ ገለ ጥራይ ንብል no that's not መጽሓፍ ቅዱስ ከምኡ ኣይኮነ ዝምህረና እንታይ ዝብለና ኣሎ ንልቢ ቆልዓ ዕሽነት እንታይ ገይርዎ ኣሎ ተቋሪንዎ ኣሎ ምስ ዕሽነቱ እዩ ዝውለድ እስኻ ተዘይፀሪብካዮ ከምኡ ኢሉ ክውዲ እዩ you're abusing your child ማለት እንድሕር ኮሬክት ዘይገበርካዮ ስለዚ ብናይ ጎይታ እንታይ ግበርዎም ብናይ ጎይታ ተግሳፅን ምዕዶን ደኣ ኣዕብይዎም እምበር ኣይትኸርዩ
ስለዚህ ንቆልዓ እንታ ክንገብሮ ኣለና ክንምዕዶ ክንግስጾ ይግባአና ማለት እንዳወዳ ሆይ ቆልዓ እንተ ዘይተዓሊሙ ወይ ድማ ትሬይን እንተ ዘይኮይኑ ዝኾነ ውሉድ ኣብ ኣፍ ደጋ ዓመፅ እዩ ዝነብር ኣብ ኣፍ ደጋ ዓመፅ እዩ ዘሎ ትሬይን እንተ ዘይኮይኑ ማለት እምበኣር እዚኡ መጽሓፍ ቅዱስ ንደቅና እታ ዝኸዱላ መንገዲ ምልማድ ዘድልየና ብፍላይ ንደቅኻ ምልማድ መንገዲ ዘድሊ ብፍላይ ኣቦታት ማለት ዲሲፕሊን ምግባር ናይ መን ሓላፍነት እዩ ናይ ኣቦታት ሓላፍነት እዩ መብዛሕትኡ ግዜ መጽሓፍ ቅዱስ ዳስዋይ ንሰብኡት ዝሃቦም ሓላፍነት እዩ ነቦታት ዝሃቦም ሓላፍነት እዩ ፋደርለስ ዝኾነ ጀነሬሽን ሩይ ስታቲስቲክስ ኣሎ ኣብ ዓለምና ማለት እዩ ኣቦ ዘይብሎም ውሉዳት ኩሉ ግዜ መብዛሕትኡ ግዜ ዕፅፊ ቻንስስ ኣለዎም ክሪሚናልስ ናይ ምዃን 4 times chances ኣለዎም ካብ ሃይ ስኩል ድሮፕ ንምግባር ኣቦን ዘይዕበየን ኣዋልድ 4 times chances ኣለዎም teenage pregnancy ከጋጥመን this is a statistics ሓቀኛ ታሪኽ እዩ ዝማል ስለዚ ኣቦ ዘይብሉ ውሉዳት ዝዓብዩ ኣሎ እዚ ሕጂ እንታይ ዝበለኹም ንሕና ከም ህዝቢ ብዙሕ ዝተወፅዓና ህዝቢ ስለ ዝኾና ብዙሕ ከርተት ስለ ንሓልፍ ብዘይ ኣቦ እንድሕር ስታቲስቲክስ ተዝገብር ኣቦ ዘይብሉ ስድራ ኣዝዩ ብዙሕ እዩ it's all right ንዑ ክንፃወር ንኽእል ኢና እግዚኣብሔርካ ኣቦና ኮይኑ ስለ ዘዕብየና እንተኾነ ግና እንዳሃለዎ ከሎ ዘየለዉ ኣቦታት ከዓ መወዳእታ የብሎም እንዳሃለዎ ከሎ ፍቲ ገዛ ማለት absent fathers ይበሃሉ እዚኣ ስለዚ ከም ወለዲ ንወለድና ክንቅፅዕን ክንእርምን ሓላፍነትና በዚ ድማ ኢና እንታይ ንገብሮ ምእዛዝ ንምህሮ ኣቦኡ ዝቆፅዖ ውሉድ እንታይ እዩ ዝመሃር መሲልኩም ምእዛዝ እዩ ዝመሃር ሓደ ነገር ሓደ ናይ ኣምላኽ ሰብ ሰባኻይ ክምህር ከሎ ከምዚ ኢሉ ምሂሩ and it's so true ሕጂ ኻ ኤክሰርሳይዝ ገብሮ ፍትን ኣለኹ እዚኣ ትምህርቲ እዚኣ ምስተማሃር እዚኣ ተሰሚዕኹምኒ ብጣዕሚ ከተገድሰኒ እንታይ ኢሉ መሲልኩም ደቅና ንእግዚኣብሔር ምእዛዝ ዝመሃሩ መጀመርያ ንዓና ምእዛዝ ምስ ተማሃሩ ጥራሕ ኢሉ እንድሕር ወለድ ድቅኻ ንዓኻ እንድሕር ዘይእዘዙኻ ኮይኖም ብምንም ተኣምር ንእግዚኣብሔር ክእዘዝዋ ኣይክእሉን እዮም ንሕና ናይ እግዚኣብሔር ሪፕሬዘንታቲቭ ኢና ኣብ ቤትና ዛስዋ እዩ ገንዘብ ሕድሪ ዝኾነ ብጥንቃቕ ክንገብሮ ዘለና ማለት ካብ ዝወፃእ የሎ ድዩ ማስ ፅቡቅ ገይሮም ዘይመርሑ ኣቦታት ከለው ንኣምላኽ ነፍቅርና ኣነ እኮ ኣቦ ኣይረኣኹን ግን እግዚኣብሔር ኣቦ ኮይኑኒ there's always an exception the general truth is ዛረብ ዘለኹ ማለት ደቅኻ ግን ድሕር ናይ ብሓቂ ኢንቴንሽናሊ ንእግዚኣብሔር ክፈርሑ ጌርካ ዓቢኻዮም እሳቶም እንኮላይ ንእግዚኣብሔር ማለት ንዓኻ ክፈርሑ እንድሕር ጌርካ ዓቢኻዮም ንእግዚኣብሔር ክፈርሑ ከም ዝገበርካዮም እዩ እቲ መንገዲ ስለዚ ምእዛዝ ትምህሮም ንዓኻ ኢኻ ምእዛዝ ትምህሮም ንዓኻ ናትካ ዲሬክሽን ሲኻ ተርእዮም ማለት እዩ ስለዚ ንእግዚኣብሔር ክእዘዝዎ ኣይክሽገሩን እዮም ነቦኣ ዘይትእዘዝ ጓል ነቦኣ ዘይትግዛእ ጓል ንሰብኣያ ክትግዛእ ኣሸጋሪ it's impossible ምክንያቱ ነቲ ኣቦኣ ነቲ ዘፍቀራ ነቲ ምስኣ ዝነበረ ነቲ ኩሉ ነገር ሳክሪፋይስ ዝገበረላ ከተፍቅሮ ዝተሸገረት ሎሚ ሕጂ ካበይ ከም ዝመፀን ዘይፍለጥ ሓደ ካልእ መሰተኣ ክትእዘዞ it's going to be a difficult decision it's going to be difficult that's why ኣቦታት ሎሚ ንደቆም እንታይ ክገብሩ ዘሎ ምእዛዝ ክምህርዎን ዘሎ why because it's going to be better for them ንጽባሕ ንጎ ማለት ሓላፍነት እምበኣር እንደቅና ክንቀጽዕ ጥራይ ዘይኾነ እንኮላይ ከነተባብዕ እንኮላይ መቸም ሓደ ግዜ ኻ ሞኒተርስ ንኾን ኢና ኣቦታት ሞኒተርስ ጠጠው ኢልካ ትጽበ ተብል ማለት ሙሉ ማለት ክጋገዩ ከሎ ጥራይ አክቲቬትድ ትኾን ካኦኒዮ የለን ታ ፕሮግራምሲ ሓንቲ ጥራይ ትሰርሕ ማለት ከምኡ ዓይነት ፓረንቲንግ ያኾን ማርቲን ሉተር ታይሉ መሲልኩም spare the road and spoil the child ሸሙጥ አልግሳ ንወድኻ እንታይ ግበሮ አበላሽዎ ድሕር ብዘይ ሸሙጥ ዓቢኻ ግናኸ don't ever forget keep an apple to give him when he does well as well ጽቡቕ ክገብር ከሎኻ ምንኣድ ኣይትሕመቕ ኢኻ እንድሕር ከምኡ ዘይትገብር ኮይንካ ንደቅኻ እንታይ ትገብሮም ኣለኻ ተኾርዮም ኣለኻ ወይ ተውግዮም ኣለኻ ወይ ድማ ሕልንኦም ተዕርቦም ኣለኻ ማለት ናይ መወዳእታ ይሳዕ ሓሳበይ እንታይ ዝብል ዘሎ መጽሓፍ ቅዱስ መሲልኩም ከምቲ ኣቱም ኣቦታት ነቶም ውሉድኩም ብናይ ጎይታ ተግሳጽን ምዕዶ እንዳዓብይዎም እምበር ኣይተኾርዎም ትብል ቃል ብኸምዚ እንዳዓበኻዮም ድሕር መፂኻ ጽቡቕ ክትንእዶም ጀሚርካ ጽቡቕ ክትሰርሖም ተደኣ ጀሚርካ ጽቡቕ እኳ ክነሱ ብኣንጻሩ ግን እንታይ ክትገብሮም ትኽእል ኢኻ ከተኾርዮም ትኽእል ኢኻ ብእንግሊዝኛ ኤግዛስፐሬት ኣይትግበርዎም
ندقهم يو تصحفوا زلو تاي مالتي حلنهم ايتعربوهم مالتي دقها حلنهم زعربهم انت يم تخوين كاي انت عينت بارنتينج تختل تخوين كاي كم يزبلك ابو تخوين كايم دقها حلنهم زعربهم ندقها مسكالوت دقها تودادروم تدا خوينكا رأيا خصتو خباخ كوت حيش سخنا فع معاتيا كم ادي تخون تبلوم انت راخوين كان دقها ازي قداماي نحلنا دقها زعرب شقوطي مالتي يتتكس طرح هذا لها تقتل هذا لها حلنهم يخا تقتلوا زلها سلازي موددار بمنم تامر اب بارنتينج جيجا منغديو مسحواتهم طراي زي خونه مسكالوت كازا ودادرو سبات بزحاتيو فلاي نحنا خم حبشاهم ينا نقبر صبو كوينو يزمسلنا جيجاي حلنا ولدكا زعرب منغديو مال كلاي نلولد ندقخا خابت نقربتي كتمطوم صبوي نالبات هكوي ولد ترالو متت ابيكا كسرحو مغبار صبو كات هونه كاب عقموم نلعلي ابزي غزيو خدفهم مفتانغنا اذن حلنهم تاي غبرو يعربو يمات سلازي خابكم وخا خنطنقق يغبانا سالساي حرقوت ام منغدي محنا سلازي سلطنا نحنا سلازي سلطنا نحنا ختصقب تزدلنايو سلازي رخمنايو ويا ابدغه تسكيمنايو زمصانا غواهي نابدقنا ندحر نفسسو خوينا موصي غواهينا حرقوتنا ندحر نتقملهم خوينا ازين دق خانتاي غبرو حلنهم يعربهم مبزحتنا هاهم ينا نغبر ازي اتس ا باترن امني حبشا بارنتينج بفلاي مات اتس ا باترن ريجينا نغبر نحرق مات هاو نبل مات دق هاول غزي غرمم تايهم تخونو يوم زو تاي شغركم يوم زبلو قلعت حبشا مات مناتو ريج نغبر سلازخونا نحرق سلازخونا we have to be trained حرقتنا كنترول كنغبر غواهينا نرئسنا طراي كنحزو مالتي زي معروي قطعات خابت نحلنا دقنا تعرب نجر حدي زي معروي قطعات مالت تاي مالتيو لومي حما كغبرو خلو شللت بلو فتعم خفو نجر كغبرو خلو زقصع كنسوسي شللت الكام صنحمو بوش تسيروم كن بقى سب كم زقتلو كله عينت حرقوتن عب تبلا نزا غزا مالت كوم تراخنكا معرو يايخونن اتي بالانس خا يلن confused يوم زخون تاي زخون زلو اي تردانن يوزب زقول عامل has make sure you be consistent اف كله عينت اقاطاصا مالت نادا زيبلو نقفيتا طرايت خوينكم تعانتو يزبلكو اب غزي جيجا تعتبلو تخغبرو ز ነገር ካም كله خغبرو خلو ግን ፈጺም ካ ኖቲስ ዴት ገብሮ راين با قبلو هامل صبيو عينك هريو you don't care you don't notice any good they did مالت كوم تراخينكا كلا قلبلو مالت ذات فلطو عليهم meaningless يبلو هامل they really don't care so you have to make sure you do both غزي زي مهاب ندق خابت exasperate غبرون وي دما حلنهم زعربهم ነገር حدي مبصع مسبار كمز خغبر يلكا قال زات خايو دحر تصبرو خينكا اما مጨረሻ ግብዝና ማለት ብዙሒና ንዛረብ ብዙሒና ንሰብኽ ንደቅና ግና ሓሊን ገብሮ ኤሌክትሮኒክስ አይተብዝሑ ገለ ንብሎ ገዛእቱ ኢልካ ቀዳመይ ትስሕባ ካብ ጅባኻ ካንታ ቴሌፎን ካማል this is frustrating አይትግበሮም ያትል by the way ተቃል this is so frustrating እንታይ ዝብለን ዘሎ አይተረዳአልን ይዝ ካብ ትስኻ ዝበልካዮ ትትገብሮ ስለዝሪዎ ደቅኻ كتصلي لكم نأملاك كتفكروا لكم قالت لهم كتصلي قريهم خايفلتني تنبرك خاريهم خايفلتني كم يروم يمخ قبرو صحاب قدس كتم ببالك كاتلو اي قبرني اي تحرقت لهم تحرقنا ريوخا قبوز تداخينكا ندقها this is exasperating تسفى زقرط حلنا زعرب نغري مال سلازي اتي نرئسخا زلامد كاي نغر ندقها كتحلفو اي كال نرئسها زي لامد كاي نغر ندقها كتحلفو اي تخدنا ناملاخ مئزاز ندقها كتمروم تدليخا مجمريان هيوتكا اذن تاي غبرا علامدا اتن دقها خونوت دليوم مجمريا نسخا كونو يو اتملختي مالتي املاخ استمسكنيكم سلاز مزن تقستات زياتن كعصو سلاز سبايا بون اديون حديغو مسبيتو يلغب اذن ترا اغيركا نزه هصان ترين سلاز غبركايو اوريدي فاذرهود كادالي خا سلازلخا سباي ابون اديون تاي غبر يحدك كساعتا زحد قلا معلت غنا بتناتكا كير يوزلو مال
شعو مسبيتو يلقمو كلتيوم كان تاخونو حدا سغا يخونو اتزرع خايو خا شعو عبيتو خغبر يخيل يومات دحر سواي مسبيتو لقيبو نابسو مسدرو زلقب ترا خوينو اذا خلتيو ايسرحني خلتيو اخت لاقب ايتخني خباي كوما عينه نابراز نبرو ازيوم بزو حسبوتهم مسدروم نبرو مسبيتهم كا نبرو مسكلتي اخ لقب ايكالني مسلقب كام مسبيتخا خاتلقب you have your new house a house of origin a new house قاعد بحالو خال بيت هالو كمان لازم ذا بيت زي انسخا سبايخه نز بيتخا نسخا مرح كاب صدرها وصيخا تفلاله ስለዚህ ንቤትካ ብግቡእ ጌርካ ምራሕ እዚ ምስጢር ዝዓብዩ ኣነ ግና ብናይ ክርስቶስ ማሕበሩን ጌር ይብሎ ኣለኹ ንስኻቱም ከምኡ ነፍስ ወከፍኩም ነታ ሰበይትኩም ከም ነፍሱ ጌሩ የፍቅራ እተ ሰበይቱ ንሰብኣያ ትፍርሃዩ ቀዳማይ ጴጥሮስ 3:7 ናይ መወዳእታ ጥቕሰይ ኣቱም ሰቡት ጸሎትኩም እንትኸዒገት ከም ምስ ድኽምቲ ፍጥረት ከም መዋርስትኩም ንጸጋ ህይወት ጌርኩም እናኽበርኩምዎን ከምኡ ምስ ኣንስትኩም በእምሮ ንበሩ መወዳእትኡ ኸ ኩላትኩም ሓደ ዝሓሳብኩም اتدناغصو حونت اتفقرو لوحات تحوتات كونو غويتا يبارككم كنصلينا منتي كنود እግዚአብሔር استمسكن يهون اسكي حنت دقيق نصلوت عدل كهبكم يمو بزي خنزاربو صنحنا قال نرئسنا خنفتشنا ننستنا مرير دينا نخون زلنا ويس نفقرن علونا ننستنا رئسنا بجاب بمحلاف دو نفكرنا لنا ويس نرئسنا قدامنت نهبالنا نولدنا بتغزيابهير زهابنا منقدي نغويتا يسوس كريستوس كمسلو نغويتا خئززو نأمنت كئززو دو نعبيو مالنا ويس ملسنا نحلقهم من دعربنا كاب امنت نرحقهم قالونا ازي غويتا زهابنا حلافنتي ገንዘብ ሕድሪ መኻኑ ኻይና ተማሂርና ዘለና እዚ ገንዘብ ሕድሪ ድማ ብግቡእ ክንምልኦ እግዚአብሔር ክድግፈና ኩሉ ግዜ ናብቲ ሱር ናብቲ ጉንዲ ኢና ንጽጋዕ ብግዜ ንኻምና ረድኤትና ዝኾን ጸጋ ምንት ክንቅበል ብትብዓት ናብ ዙፋን ጸጋ ነረ እግዚአብሔር አቦና ነመስግነካ አሉና ስለዚ ደገፍካና قالካ ከምት ዘለዎ ከነማቅሎ እግዚአብሔር ጸጋ ስለዘብዛሕካልና የመስግነካለሁ ቃልካ ህያውን ትኹሉን እግዚአብሔር ሆይ ዘቃል እዚ እግዚአብሔር ኣብ ልብና 130 ክፈሪ ጥዑያት አቦታት ጥዑያት ሰብኡት ክንከውን ስኻ ክድግፈና ንጽልይ አሉና ብመንፈስካ ኣብ ድቃስና ክትዛረበና ጎደሎና ከተርእየና ወአምላኽ ንኺዳና ምን ትኽንሕድሶ ስኻ ክድግፈና ብኢየሱስ ክርስቶስ ሽም ርእሰይ ኣሕሊፈ ንኣኻ ይህባለሁ سلين سلو كلهم قدسات أحواتي نتصلي الله سخا دغفنا إلنا أداونا نابا خحفنا بلالنا صباح نغو خصابات صبنا خمصن كلوها هو كم تذهب كاني نتحدري حلي ويوي نتذهب كاني دما مالتي بلايريو اعبيوي كنبل من تخن كلسي لومي እግዚአብሔር ሆይ ጸጋ ኃይሊ ክትበና ንጽሊ አሉና እግዚአብሔር ሆይ አባኻን እመን አባኻ ኻን ወከል ስለዚ ደገፍካና ኩሉ ግዜ ኻ መንፈስ ካምሳና ስለዝኾነ ነመስግነካ አሉና ክብሩ ሁሉ بيسوس كريستوس شم تتقليلنا أخاطر أيهون آمين آمين